ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ከመይ ትቕንዩ? ብኹሉ ሰላም ክትኮኑ ተስፋ ገብር። ሎሚ ኣዝየ ዝፈትዎ፣ ኣዝየ ዘኽብሮ፣ ብዙሕ ብሓንሳብ ንስሕቕ፣ ብሓንሳብ ድማ ቁም ነገር ንዕልል ሓወይ ፓስተር ጎይትኦም ኣብ ማእኸልና ኣሎ። ንፓስተር ጎይትኦም ብዙሕ ትፈልጥዎ ትኾኑ ኣብ ዩቱብ ብመዛሙሩ፣ ብትምህርቱ፣ ብስብከቱ። ሎሚ ድማ ምስኡ ግዜ ከነሕልፍ ኢና፣ ቃለ መሕትት ክገብረሉ እየ። ፓስተር ጎይትሽ ሓወይ፣ እንቋዕ ደሓን መጻኻ ንሂውስተን። ዝገርም ናይ ኣገልግሎት ግዜ ድማ ስለ ዝነበረ ንእግዚኣብሔር ኣምላኽ መስግኖ። ንዓኻ እውን ናይ ሓቂ ንፉዕ ሓወይ ክብለካ ደስ ይብለኒ፣ እፈቱ። ከነዕልል ከለና ዘለካ ብዙሕ ምስክርነታት፣ ዝሓለፍካዮ ነገራት ስለ ዝመሃረኒ፣ ንኻልኦት እውን ትምህርቲ ክኸውን ዝኽእል ነገር ስለ ዝኾነ እየ ክዕድመካ ደልየ። እስኪ ቅድሚ ናብ ጎይታ ምምጻእካ እንታይ ዓይነት ናብራ ነይሩካ? እንታይ ዓይነት ነይርካ? ከመይ ጌርካ ኸ ንጎይታ ፈሊጥካ? ኣተዓባብያኻ ደይትነግረና? ሕራይ፣ መጀመርታ ዳኒ ሓወይ፣ ስለዚ ዓቢ ዕድል እዚ ኣዝየ የመስግነካ። ኣምላኽ ይባርኽካ። እቲ ኣብዚ ዝነበረና ኸኣ ያው ጸጋ ኣምላኽ ጽቡቕ ግዜ ነይርና። ንኣምላኽ ስብሓት ይኹኖ። ኣሜን። ንድሕሪት ተመሊሰ ቅድሚ ጎይታ ምቕባለይ ዝነበረኒ ህይወት እንተ ደኣ መጽየ ማለት እዩ፣ ዳርጋ ምሽ ተስፋ ኣልቦ ዝኾነ ህይወት ነይሩኒ። ብኸመይ ዝመጸ እዩ እዚ ከኣ? እቲ መሰደ እየ ኣነ ዓብየ። ኣቦይ ምሳይ ኣይነበረን፣ ተጋዳላይ ስለ ዝነበረ ማለት እዩ። ስለዚ ኣደይ ኣብ 1992 ምስ ሞተት ዓለምሲ እናረኣኽዋ ማለት እዩ፣ እንዳኸድኩ ከለኹ ትጸልሚትኒ በቃ። ምኽንያቱ ንዓይ ኣደይ ኩሉ እንትናይ ማለት እዩ። ኩሉ መጻኢ ምስኣይ ዓብየ፣ ኩሉ ነገራተይ እያ ማለት እዩ። ዓለምሲ ትርጉም ኣልቦ ምንባር ኣብዛ ዓለም እዚኣስ ብዘይ ኣደስ እንታይ ትርጉም ኣለዎ ናብ ዝብል ህይወት ኣብ ዝነበርኩሉ እዋን፣ ድሕሪ ክንደይ ማለት እዩ፣ ናይ መጽሓፍ ቅዱስ ኣከያይዳ ኣይነበረንን። መጽሓፍ ቅዱስ በጋጣሚ እውን ኣንቢበ ኣይፈልጥን። ምንም። ወላ ሓንቲ በፍጹም። መንፈሳዊ ነገር ኣነ ሓንቲ ነገር እየ ዝዝክር። ኣደይ ብህይወት ኣብ ዝነበረትሉ ዓመት ዓመት ኣብ ፋሲካ ኣብ ዝኾነሉ እዋን ለይቲ ንኸይድ ከም ዝነበርና እምበር ካልእ መንፈሳዊ ተመክሮ ከም ገሊኡ ሰብ ማለት እዩ፣ ጽቡቕ መንፈሳዊ ተመክሮ ዘሎ ከምኡ ኣይኮንኩን ኣነ። ስለዚ በዚ መጸ ተስፋ ኣብ ዝቆረጽኩሉ እዋን ኣብ መንደፈራ እየ ዓብየ። ስለዚ ቲቦ ዝበሃል ኩዕሶ ክንጻወት ምስ ከድና ምስ ኣዕሩኽተይ፣ ድሕሪኡ ሓደ ሙዚቃ ሰምዕ፣ ሙዚቃ ፈቱ ነይረ ካብ ቅድም። ስለዚ ሙዚቃ ምስ ሰማዕኹ ነቲ ጸወታ ኣቋሪጸዮ ከይደ። ሕጂ ምስ ረኣኽዎም እቶም መዘምራን ልብሲ ለቢሶም ማለት እዩ፣ ዝዝምርዎ መዝሙር ክንደይ ጥዕሚ ኢኸ ትደርፎም ኢኻ ማለት እዩ። ምኽንያቱ መዝሙር ኣይፈልጥን። ክንደይ ጥዕሚ ትደርፎም። ሰብ ኮይኖም ኣይተሰምዑንን። በቃ ከምዚ መላእኽቲ ዘይትንከፉ ኣዝዮም በቃ ቅዱሳት ናይ ኣምላኽ ሰባት። እንታይ ግን ዝብል ዘረባ ዕላል ነይሩ ኣብቲ ገዛውትና። እታ መጽሓፍ ቅዱስ እኮ ሓቂ እያ፣ ግን ናይ መስሓት እያ ናብ መንጎ የእትውላ እዮም። ሕጂ ካብቲ መጽሓፍ ቅዱስ ነንብብ ኣለና፣ እታ ናይ መስሓት እያ እዮም ግን ዘንብቡልካ ገለብላ። ሕጂ ሓደ መዓልቲ ስቕ ኢለ ሪኦ ማለት እዩ ነሰባኻይ። ሕጂ ክሰብኽ ከሎ፣ ከምዚ ምሽ ክንሰብኽ ከለና ሕጂ ጥቕሲ መትሓዚ ኢልና ኣብ ወረቐት ንጽሕፍ እሞ፣ ሽዑ ነቲ ጥቕሲ መትሓዚ ከምዚ መዘከር ዝኾነ። እወ፣ ሕጂ ልክዕ ቅልቅል ምስ በለት፣ እውይ፣ እንታይ ናይ መስሓት እያ እንተቐልቂላ ኢለ። ካልኣይ ሰንበት ኣብታ ዝቐጸለት ማለት እዩ መጽየ። በጋጣሚ እቲ ሽዑ ዝሰብኽ ዝነበረ ሓው ኢዱ ብፋሻ ተጀኒኑ ነይሩ ማለት እዩ። እዚኣ ትርእይዋ ኣለኹም፣ ዝመጽእ ዘሎ ሰንበት ክትርእዩ ኢኹም። ጎይታ ፈዊስኒ፣ ተፈቲሓ። እዚኦም ሓቀኛታት እንተ ደኣ ኮይኖም ናይ ብሓቂ ዝመጽእ ዘሎ ሰንበት ክመጽእ ኢለ ምጽእ ተበልኩ፣ ምስ መጀነን እዩ ጸኒሑ። ግና ኣብ መጀመርታ እውን ነገር በዝኾነ ብድሕሪኡ ግን መጽየ። ኮፍ ከ ዘይብል ኣብቲ ማእኸል እንታይ ኣለዎ? ኩሉ ሰብ ኮፍ ይብል ኣሎ፣ እንታይ ጸገም ኣለዎ? ኮፍ ይብል። ብድሕሪኡ ይዛረብ፣ ይሰብኽ፣ ይሰብኽ። ብዛዕባ ህይወተይ ጥራይ ይዛረብ። ንዓይ ከዓ ኣይፈልጠንን እዩ። እስኪ እዚ ዝተሰብከ ስብከትሲ ንዓይ ይምልከተኒ እዩ፣ ብዛዕባ እዩ እትብሉ እስኪ ኢድኩም ሓፍ ኣብሉ። ሓፍ። ካብ ዘለኹሞ ተስኡ። ንትስእ። ደሓር ንዑ ምሳይ ገለ ኢሉ ኣብታ ናዝሬት ትበሃል ኣብ እንዳ ገርግስ ናይ መንእሰያት መንፈሳውያን ዝነበርሉ፣ ኣብኡ እዩ ነይሩ ማለት እዩ። ናዝሬት ትበሃል ሓንቲ ኣጉዶ ኣላ፣ ኣብኣ እዮም ዝጽልዩልካ ማለት እዩ። እዛ ዕለት እዚኣ ዕለት 15 ወርሒ 9 1996 እያ ነይራ። ቅድሚኡ ዝነበረኒ ከምቲ ዓንተወይ ዝበልኮ ማለት እዩ፣ ብጣዕሚ ዝተጨነቐ ህይወት። ሕጂ መወዳእታ ኣብ ቤት ትምህርቲ ውዒለ ክመጽእ ከለኹ መወዳእታ ክመውት እየ። ክላ ዘይክሉ ሰብ ክመውት እንታይ በይነይ ዘጨንቕ ኣለኒ ኢለ ነቲ ኣብ ውሽጠይ ዝመጽእ ምሻሎ ጸቕጥታት ብኸምኡ እንዳሸፈንክዎ ጸኒሐ። እዛ ዕለት እዚኣ ግን ነዚ ናይ ሞት ፍርሓት በቃ ዘጨናንቐኒ ዝነበረ ብዙሕ ዘጨናንቐኒ ብዙሕ ምሻሎ ዝግለጽ ዘይግለጽ ብዙሕ ነገራት ዝሓለፍክዎ ጉዳያት ነይሩ። በታ መዓልቲ እቲኣ ጥራይሲ ልበይሲ ሓጎስ ምልእ ኢሉ በቃ። ንዓይ ሕጂ መንፈሳውነት እንታይ እዩ እንተትብለኒ በቃ ሓጎስ እዩ። በቃ እቲ ዘለኽዎ ሃዋህው ኣይተቐየረን፣ ኩነታት ኣይተቐየረን፣ ገዛ ኣይተቐየረን። ኣነ ግን ከምዚ ልክዕ ሓንቲ መኪናሲ ሞተራ እንተ ደኣ ተቐይሩ ድምፂ ከም ትቕይር ገበራ ከይተቐየረ ከሎ ማለት እዩ። ውሽጠይ ስለ ዝተቐየረ ሰላም ኣምላኽ ምልእ ኢሉኒ በቃ። ብድሕሪኡ ዘሎ ግዜ በቃ ንዓይ ህይወተይ ኣብኣ እያ፣ በቃ ናብኣ ክኸይድ ኣለኒ ጥራይ። ኣብዚ ከምዚ ሽዑ ተነጽሎ ዶ ናይ ኣዕሩኽ ዶ ናይ ገለ ዶ ናይ ቤተሰብ ዶ ብዙሕ ነገራት ኣሎ ኦፍ ኮርስ። ግን ኣነ ስለ ዝተቐየርኩ ትማሊ ዝነበርኩዎ ይፈልጥ፣ ሎሚ ዘለኹዎ ከዓ ይፈልጥ። ስለዚ እዛ ህይወት እዚኣ ኢለ ብድሕሪኡ ዋላ ኣነ ብዝኾነ ይኹን ኣጋጣሚ ደኺመ ድየ ሰኒፈ ድየ ብሕምቀተይ ነዛ መገዲ እዚኣ ዋላ እንተገደፍኳ እዛ መገዲ እዚኣ ግን ሓቀኛ ምዃና ብሓቂ ሰላም ኣምላኽ ዝረኸብኩላ ኩሉ ጾረይ ዝረገበሉ ጉዕዘይ ፍርሓት ሞት ከዓ ዝተሳዕረሉ ንሞትሲ ዓቕሚ ኣልቦ ምዃኑ ዝተረዳእኩሉ በቃ ሽዑ። ምኽንያቱ እቲ ብኣይ ዝኣመነስ እንተሞተ እኳ ብህይወት ቅድሚኡ ክትመውት ኢኻ በቃ ናይ ሞት ክመውት እየ ዝብል ሓሳብ ዘጨንቐኒ ዝነበረ ጭንቀት ተኣልዩ ብጸጋ ኣምላኽ ብምሕረት ኣምላኽ በቃ ናብዚ በጺሐ ማለት እዩ። ናብ ጎይታ ኣማጻጽኣኻ ብጣዕሚ ደስ ዝብል እዩ። ድሓር ከመይ ጌርካ ኣብ ኣገልግሎት ኣቲኻ? ብዙሕ ዓይነት ኣገልግሎት ኣለካ እሞ ኣብ ምንታይ ኣብ ምንታይ ኣገልግሎት ኢኻ ትነጥፍ ጎይትሽ ሓወይ? መጀመርታ ዓብላሊ ኣገልግሎተይ ኣብ መዝሙር እዩ ነይሩ። ድሓር ናብ ቃል ኣምላኽ ክሳይ እንዳኸውን ክኸይደ ማለት እዩ። ቃል ኣምላኽ ዝያዳ ከንብብ ከለኹ ሕጂ እቲ ጸጋ ናይ ቃል ኣገልግሎት እንዳመጸ መጺኡ ማለት እዩ። ብድሕሪኡ ናብቲ ምስቲ ናይ ትንቢት ኣገልግሎት ገለ ኸዓ ሕጂ ዘይርስዓኒ ኣብ 1998 ሓንቲ ጸሎት ጸልየ ብዛዕባ ናይ ትንቢት እዩ። ሕጂ ምሽ ቃል ኣምላኽ ብቋንቋታት ክትዛረቡ ምናዳ ክትንበዩ ሃረር በሉ ይብለና ምሽ። ሕጂ እቲ ብቋንቋታት ዝዛረብ ንርእሱ እዩ ዝሃንጽ፣ እቲ ዝንበ ግን ንማሕበር እዩ ዝሃንጽ። ስለዚ ካብቲ ብቋንቋታት ዝዛረብ እቲ ዝንበ ይዓቢ። ስለዚ ጎይታ እስኻ ትኸብረሉ እንተ ደኣ ኾንካ፣ ኣነ ኸኣ ዘይዕበየሉ እንተ ደኣ ኮይነ፣ ኣይርስዓን እዩ ጸሎት ክሳብ ሕጂ ዘይዕበየሉ እንተ ደኣ ኮይነ፣ እዚ ጸጋ እዚ ኣባይ ይኹን። ሕጂ እዚ ኩሉ ዝለመናዮ ካብ ኣምላኽ ንቕበሎ ኢና ንምባል ዝኣክል ኣይኮንኩን። ኣነ ግን እቲ ዝጸለኽዎ ሽዑ ማለት እዩ። ሕጂ ዝኾነ ነገር ቅልቅል ቅልቅል ዝብለካ ምሻ ኣሎ፣ ከምዚ ዋግዋጎ ንጹር ዘይኮነ ነገር፣ ስለዚ ምንጻር ዘድልዮ። ስለዚ እንድሕር ደኣ ከምዚ ኮይኑ ካብ ኣምላኽ እንተ ደኣ ኮይኑ ኢለ ጸልየ። ሕጂ በቃ ኣብ ዘይሓሰብክዎ እዋን ጎይታሲ ብመንፈሱ ክዛረበኒ ጀሚሩ ማለት እዩ። ካልእ እውን ብጉስነት ማለት እዩ። ብጉስነት ኦርደይን ኮይነ ኣብዚ ብማሕበር ክርስቶስ ንኣብነት ኣብ ሰሜን ኣሜሪካ ኣብዚ ሕጂ ብጉስነት እውን የገልግል ኣለኹ ማለት እዩ። ከምዚ እተፈላለየ ኣገልግሎት ስለ ተገልግል ብጣዕሚ ደስ ይብለኒ። ንእግዚኣብሔር ክብሪ ይኹን። ሓቂ ጸጋ እዩ፣ ህያብ እዩ። ተጠንቂቕካ ድማ ተገልግሎ ይመስለኒ። መጀመርያ እታ ዝበልካያ ሓቂ እያ። ክንጥንቀቕ ኣለና። ትዕቢት ኣብ ውሽጢ ከይስምዓካ ክትጥንቀቕ ኣለካ። ካልእ ከ እንታይ ምጥንቃቕ የድልዮ? ንምሳሌ ሓደ ዘማራይ፣ ድሕሪ ወይ ሰባኻይ፣ ወይ ሓደ ትንቢት ዝዛረብ ጓሳ። እስኪ ግፍሕ ብል ኾን ግን ንገረና። በዘማራይ ክንጅምር። ሓላፍነት ምስ ተሓታትነት ምዃኑ ኣገልግሎት ክንግንዘቦ ኣዝዩ ኣገዳሲ እዩ። ማለት ኣምላኽሲ ጸጋ እንዲሂብካ ዘሎ ጸጋ እትዕደሎ ዘይጸዓርካሉ ኣምላኽሲ ብኣኻ ገይሩ ንሰባት ኢሉ ኣባኻ ዘቐመጦ ንሰባት ከዓ ክትሃንጸሉ እምበር በቲ ጸጋቲ ንስኻ ተሃናጻ ኣይኮንካን። ምኽንያቱ ኩሉ ካባኻ ብኣኻ ኣባኻ ኣይኮነን። ንስኻ ብኻልእ ንኽትህነጽ፣ ንስኻ ከዓ ንኻልኦት ንኽትሃንጽ ኣባኻ ዘየለ ብቲ ኣሎ፣ ኣብቲ ሓደ ዘየለ ከዓ ኣባኻ ኣሎ። ስለዚ ምቅራብና በብፍልልያትናሲ ምቅራብ ይኾነልና፣ ምግጣም ማለት እዩ። ኣብኡ ክንጥንቀቐሉ ዝግብኣና ነገር እንታይ እንተ ደኣልካኒ፣ ማለት መልእኽቲ ስለ ዝኾነ መልእኽተኛ ኢኻ። ብዝኾነ በየናይ ዓይነት በየናይ ዓይነት መልክዕ ክተመሓላልፍ እዩ ካብ ምፍላጥ ዘድልየካ እምበር መልእኽተኛ ኢኻ። ናትካ ኣይኮነን፣ ንዓኻ እውን ኣይኮነን፣ ንኻልኦት እዩ። ስለዚ ብትኽክል ናብቲ ዝግብኦ ኣንፈት ይኸይድ ከም ዘሎ ርግጸኛታት ምዃን የድልየና ማለት እዩ። ካልእ ናይ ቃል ኣገልግሎት ብዙሕ ፍርዲ ከም ዘለዎ ፈሊጥኩምሲ ብዙሓት መማህራን ኣይትኹኑ ተጻሒፉ ኣሎ። ሕጂ ናይ ወለንታ ጉዳይ ኣይኮነን። ማለት ብወለንታ ከምዚ ደስ ኢልካ በቃ ኣበርክቶ ክትገብር ንኣምላኽ ከተሐጉሶ እስኪ ቁሩብ እንተበርከትኩ ኣይኮነን። ናይ ቃል ኣገልግሎት ናይ ብሓቂ ውህበት እዩ። ብጣዕሚ ግን ምጥንቃቕ ዘድልዮ እዚ ዘመሓላልፎ ዘለኹ ቃልሲ ማለትሲ ንሱ ዝሃበኒ ንህዝቢ ኣምላኽ ድማ ክህቦ ዘዳለወሉ እዚ ሲ ናተይ እዩ ኢሉ ዝፈልዮ ኣምላኽ ክኸውን ግን ኣዝዩ ኣገዳሲ እዩ። ምኽንያቱ ቃል ኣምላኽ ከተካፍል ከለኻ እግዚኣብሔር ከምዚ ይብል ኣሎ እንዲኻ ትብል። ነዚ እቲ ዝብሎ ዘሎ ብትኽክል ኣብ ትንቢት ተደኣ መጺና ትንቢት እቲ ኣዝዩ ተነቃፊ ኣዝዩ ተኣፋፊ ብጣዕሚ ብፍርሓት ክእለ ዘለዎ ኣገልግሎት ሓደ እዩ። ንምንታይ እንተ ደኣ ኢልና ቃል ኣምላኽ ከምዚ ይብለና፣ ከይዘልፈካ ኣብ ቅድሚኡ ከዓ ሓሳዊ ኮንካ ከይትርከብሲ ናብ ቃሉ ሓንቲ ኣይትወስኽ። እዚ ኣምላኽ ኢልካ ጸዊዕካ ካብ ኣምላኽ ይመጺእካ ኢልካ እተመሓላልፎ መልእኽቲ ናይ ብሓቂ ናይ ኣምላኽ ምዃኑ ርግጸኛ ምዃን የድሊ። ምኽንያቱ ንምንታይ እንተ ደኣ ኢልና ካብ ኣምላኽ ተላኢኹ እግዚኣብሔር ዝኣክል ማለት እቲ ልዑል ዝኣክል ብፍላይ ኣብ መዝሙር ዳዊት ምዕራፍ 91 እዚ ኣብ ጽልዒ እቲ ልዑል ዝሓድር ኣብ ጽላልቲ ኩሉ ዝኽእል እቲ ዝብል ኣገላልጻ ናቱ ጥርዚ እዩ ዘመልክት። እቲ ልዑል ብልዕልና መወዳድርቲ መዘና ኣልቦ ዝኾነ ኣምላኽ። ብዛዕባ እዚ ኣምላኽ እዚ ኢኻ ትዛረብ ዘለኻ። ከምዚ ሕጂ ኣገልግሎት ገለ ዝፈኸሰሉ እዋን ድላይካ ተዛሪብካ ሓታት የብልካ ገለ የብልካ ትኸደሉ ኣይኮነን። ስለዚ ትንቢት ኣዝዩ ምጥንቃቕ የድሊ እዩ። ካልእ ኣብ ሓድሽ ኪዳን ኣብ ብሉይ ኪዳን ዘሎ ፍልልይ ነፍሲ ወከፍ ኣማኒ ዝምርምር መንፈስ ኣለዎ። ምኽንያቱ ኣብቲ ዓንተቦይ ክንዛረብ ገለ ኮልና ንስኻትኩም ከኣ ብቓል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ ድማ ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም። እታ ዝተሓተምናያ ማሕተም መልእኽቲ ክትመጻ ኮላ መልእኽቲ ምኽንያቱ መንፈስና ዝደሓነ ስለ ዝኾነ ኣምላኽ ዝዛረቦ ሰብ ኢኻ። ኮኔክትድ እዩ ማለት እዩ። መንፈስ ኣምላኽ ሲ ምስ መንፈስና ኮይኑ እኳ እዩ ከም ዝደሓና ዝነግረና ምሻ መጽሓፍ ቅዱስ ከምኡ እንጂ ዝብል። ስለዚ እምበኣር እቲ ሰብሲ መልእኽቲ ይመፁ ከም ዘሎ ይፈልጥ እዩ። ኣብ ብሉይ ኪዳን ንፍሉይ ዕዮ ተዘሪቡ እቶም ዝዛረቡ ውሱናት እዮም፣ እቶም ዝሰምዑ ክሰምዑ ጥራይ እዩ ዘለዎም። ስለዚ መልእኽቲ ክመፅእ ገለ ከሎ ጽቡቕ ነገር ኣብ ማሕበር ኣምላኽ ከይትጉዳእ ንሓስብ እንተ ደኣ ኮይና ብኩሉ ግዜ መራሕቲ ማለት እዩ። ንኣብነት ብፍላይ ሓባራዊ ናይ ንሃገር ዝምልከት፣ ንማሕበር ዝምልከት፣ ነቲ ህዝቢ ዝምልከት ክመጽእ ገለ ከሎ እንተተጻሕፈ ኣዝዩ ኣገዳሲ እዩ። ሓደ ምጽሓፍ ንምንታይ ይጠቅም? ሓደ ኣምላኽ ከም ዝዛረብ ተፈሊጡ ምስ ተፈጸመስ ንኣምላኽ ከነመስግን። ካልእ ኣብ ቃል ኣምላኽ ዘለና መረዳእታ ብጣዕሚ ብዙሕ እንተ ደኣ ዘይኮይኑ ትምኒትን ትንቢትን እውን ምፍልላይ የድልዮ። ካልእ እውን ኣዕናዊ ዝኾነ ነገር ኣሎ ማለት ብዙሕ ብከምኡታት ዝዓነወ እውን ስለ ዘሎ ማለት እዩ። እቲ ኣወንታዊ ነገር ግን ቤተ ክርስቲያን እቲ ናይ የሱስ ክርስቶስ መንፈስ ናይ ትንቢት መንፈስ ስለ ዝኾነ ትንቢት ከዓኒ ንምህናጽ ማሕበር፣ ንጠቕሚ፣ ንምጽንናዕ ዝመጽእ ስለ ዝኾነ ኣዝዩ ኣገዳሲ እዩ። እንተኾነ ግን ሕጂ እውን ተኣፋፊ ምዃኑ ግን ከም ዘለዎ ማለት እዩ። ንዓይ በዚ ኣገልግሎት እዚ ማለት እዩ ልዕሊ ክንደይ ኮይኑ ኣሎ? ልዕሊ 24 ዓመት ገለ ኮይኑ ኣሎ ማለት እዩ። በዚ ናይ ትንቢት ኣገልግሎት ጎይታ ሲ መልእኽተኛ ገይሩ ካብ ዝልእኸኒ ብዙሕ ዘገልግለሉ ማለት እዩ። ኣብ ዝኾነ ይኹን ናይ ስብከት ኣገልግሎተይ ድዩ ዝተፈላለየ ጸሎት ጎይታ ዝዛረበኒ ካብኡ ወፃእ እውን ኣነ ሓንቲ ነገር እየ ዝርዳእ፣ መልእኽተኛ ምዃነይ። ከምቲ ሓደ ሰብ ደብዳበ መጺእዎ ሰራሕተኛ ናይቲ ፖስታ ቤት ኮንካ ነታ ደብዳበ ናብቲ ልክዕ በዓል ኣድራሻ እተብጽሓ መልእኽተኛ ናቱ ካብ ኣብ ወሲደ ናብቲ ቦታ ብምብጻሐይ እቲ ዝለኣኸኒ ደሞዘይ ከም ዝኸፍለኒ ይኣምን። ካብዚ ሓደ ግን ዝጽበዮ ደሞዝ ግን የብለይን። ንምንታይ ተለኣልና? ምኽንያቱ ስራሕ እየ። ግቡእኻ ኢኻ። ዋ፣ ሃበኒ እንተ ዝብሎ ሕጂ እንታይ ይብል? ዋ፣ ግቡእኻ ኢኻ እኮ ጌርካ እዩ ዝብለኒ ሓቀይ። ከምኡ ምዃኑ ክንርድኦ፣ ብፍላይ እቶም ከምኡ ዓይነት ኣገልግሎት ዘለና። ምኽንያቱ ናይ ትንቢት ኣገልግሎት ብፍላይ ብዙሕ ኣሉታዊ ነገር ዝመፀሉ እንታይ እዩ? ምስ ገንዘብ እንዳተተሓሓዘ ሰባት ገለ በቃ ተረባሕቲ ንክኾኑ ማለት ብሓቂ እቲ ኣዝዩ ሓደገኛ ዝኾነ ኣገልግሎት ከማን ኣምላኽ ሂብካ ክተገልግለሉ ከማን ብጣዕሚ ዘፍርሕ ማለት እዩ። ኩሉ ግዜ ማለት እዩ፣ እቲ ከምዚ ክትከውን ኢኻ፣ ከምዚ እንተ ደኣ ጌርካ እንተ ደኣ ኢልካ፣ እቲ ክትገብሮ ዝግባኣካ ነገር ምግባር። ከምዚ ክኸውን እዩ፣ ቅድመ ኩነት ዘይብሉ እንተ ደኣ ኮይኑ ግን፣ ናይ ግድን እቲ መልእኽቲ ክፍጸም ኣሎ። እንተ ደኣ ዘይተፈጺሙ፣ እቲ መልእኽተኛ ሓቀኛ ኣይኮነን ማለት እዩ። ስለዚ ኩሉ ትንቢት ከዓ ከፍርሓና ወይ ከዓ ከፈራርሓና ግቡእ ኣይኮነን። እዚ መልእኽተኛ እውን ከፈራርሕ ወይ ከዓ መልእኽቲ ከተተሓላልፍ ምሽ ኣሎካ ብዙሕ ዓይነት ድምፅታት ገለ ምውፃእ። እቲ ስታይል ካብ ሰብ ምቕዳሕ እዩ እቲ ፀገም ኮይኑ ዘሎ። ኣነሲ መልእኽቲ እንተ ደኣ ሂብኒ ሓደ ሰብ ብዘይ ዋላ ሓንቲ ቋንቋታት ከይተዛረብኩ ቀጥታ ነቲ ሰብ ከመሓላልፈሉ ከም ዝኽእል ሲ ክርዳእኒ። እቲ ቅድመይ ዝነበረ ምናልባት ካብኡ ዝተምሃርክዎ ነገር እንተ ደኣ ሃልዩ፣ ኦ፣ ከምዚኣ ጌርካ እሞ ትመሓላለፍ። ብዙሕ ግዜ እቲ ጌጋ ናሱ ስለ ዝኾነ ማለት። ሰለስተ ዓይነት ነገራት ኣለዉ። ሓደ፣ መጀመርታ ንኣብነት ትንቢት ክወሃበካ ከሎ ንምንታይ እዩ ዝወሃበካ ዘሎ? መጀመርታ ሓደ ክትጽልየሉ እንተ ደኣ ኮይኑ ክትዛረበሉ ፍቓድ ኣምላኽ ኣይኮነን። ካልእ ብውልቂ ዝንገር ግላዊ ዝኾነ እንተ ደኣ ኮይኑ፣ ግላዊ እንተ ደኣ ኮይኑ ብግሎም ክንገር ኣለዎ። ሳልሳይ ድማ እንድሕር ደኣ ኣብ ጉባኤ ክንገር ዝድለ እንተ ደኣ ኮይኑ ከዓ ምናልባት ኣምላኽ ክብሩ ክገልጽ እግዚኣብሔር ሲ ኣብ ማእከል ህዝቡ ከም ዘሎ ዝዛረብ ኣምላኽ ምዃኑ ምናልባት ኣብ መንጎ ኣብ ውሽጢ እቲ ማሕበር ኣምላኽ ሲ ናይ ብሓቂ እዚ ናይ ትንቢት ኣገልግሎት የለን ኢሎም ዝኣምኑ ሰባት ክህልዉ ይኽእሉ እዮም። እንተ ደኣ ሃልዮም ኣምላኽ ከም ዘሎ፣ ምኽንያቱ እቶም ከምኡ ዝብሉ ዘለዉ እውን ስለ ዝጸልእዎ ዘይኮነሲ ስለ ዘይረኣዩ ክኸውን ይኽእል እዩ። ስለዚ ዝጭበጥ ነገር፣ ሓቀኛ ዝኾነ ነገር እሞ ከዓ እቶም ሰባት ዝፈልጥዎ ንመረጋገጺ ወይ ከዓ ከምቲ ኩሉ ኮንፈርሜሽን ንብሎ ማለት እዩ ይመጽእ እሞ ኣምላኽ ሽዑ እቲ ህዝቢ ኣምላኽ ንኣምላኽ የኽብሮ። ስለዚ እቲ ትንቢት እንታይ ኮይኑ ማለት እዩ? ሃናጺ ኮይኑ። እንተ ደኣ ኣብ መንጎ ምትሕዋስ እንተ ደኣ ኣጋጢሙ ክጽለየሉ ዘለዎ እንተ ደኣ ተነጊሩ፣ ወይ ከዓ ብውልቂ ክንገር እናተገብኦ ብሓባር እንተ ደኣ ተነጊሩ እንታይ ይኸውን እንተ ደኣ ኢልና፣ እቲ ንምህናጽ ዝመጸ ኣገልግሎት ንምንታይ ይኸውን? ንምዕናው። ንምእካብ ዝመጸ ንምብታን ይኸውን። እቲ ንምዕራይ ዝመጸ ንምብልሻው ይኸውን። ሓፈሻዊ ኣዝዩ ተኣፋፊ እዩ። ባዕሉ ከዓኒ ናተይ ኣይኮነን። ትንቢት ብፍላይ እግዚኣብሔር እዚ ናተይ እዩ፣ እዚ ሓሲኻ ኢኻ፣ ናተይ ኣይኮነን ክብለካ ከም ዝኽእል ክትፈልጥ ኣዝዩ ኣገዳሲ እዩ። ብትምኒት ትንቢት ብዝመስል ንህዝቡ ከተባላሽወሉ ኣይደልን እዩ እግዚኣብሔር። ምኽንያቱ ህዝቡ እዩ። ህዝቡ ከዓኒ ካብኡ ዝኾነ ጽሩይ ዝኾነ ማይ፣ ጽሩይ ዝኾነ መልእኽቲ፣ ጽሩይ ዝኾነ ኣምላኻውን ሰማያዊ ኣጀንዳን ክሰምዕ እዩ ንህዝቡ ዝደልዮ እግዚኣብሔር። ስለዚ ድማ እዩ ኣገልጋሊ ገይርካ ዘሎ። ካልእ ኣብ ጸጋታት ዝበላለጽ ጸጋ የለን። ኣምላኽ ደስ ዝበሎ ጸጋ ንደስ ዝበሎ ሰብ ይህቦ። ውድድር ኣብ ጸጋ የለን። ንሓድሕዱ ዝደጋገፍ እምበር ንሓድሕዱ ዝወዳደር ጸጋ የለን። በቃ ኩላትና ሰባት ኢና። ኩላትና ብዛዕባ እቲ ዝተዛረብናዮ፣ ዘገልገልናዮ፣ ዝዘመርናዮ፣ ዝተነበናዮ፣ ዘካፈልናዮ፣ ዝመሃርናዮ፣ ዝጸለናዮ ኩሉ ሓንቲ መዓልቲ ኩላትና ኣብ ቅድሚ መንበር ፍርዲ ክርስቶስ ክንገሃድ ኢና እንተ ደኣ ኢሉ እቲ ቃል ሓቂ ስለ ዝኾነ፣ ስለዚ ኣገልገልቲ ዝገሃድሉ ጸብጻብ ክንህብ ኢና ኢሉ። ጸብጻብ እንታይ ማለት እዩ? ሓደ ብሓደ ብዛዕባ እቲ ዝነበረ ኣብ ቅድሚኡ ምቕራብ ማለት እዩ። ብዙሕ ኣገልግሎታት ኢኻ ተገልግል፣ ብዛዕባ ኣርባዕቲኤን ጠቒስካ። ዝያዳ ግን ኣብታ ናይ ትንቢት ኢኻ ድማ ትሪርካ ወሲኽካ እሞ ብኣኣ ምዝራብካ ደስ ይብለኒ። እቲ ህዝቢ ኸ፣ እቲ ሰማዒ ኸ፣ እቲ ምእመን ከ ክጥንቀቐሉ ዘለዎ ነገር ኣሎ ዶ? ኣነ ሓንቲ ኣብነት ክህበካ ቅልል ዝበለት። ሓደ ግዜ ብዛዕባ ናይ ትንቢት ኣገልግሎት ዋላ ሓንቲ ዘይፈልጥ ገለ ከሎ መጀመርታ ናብ ጎይታ ምስ መጸና ኣብ ሓደ ቦታ ወሲዶምና ገለ ሰባት ማለት እዩ። ምስ ወሰዱና ብዙሕ ትንቢት ይመጽእ ማለት እዩ። ንዓይ ይገርመካ 15 ትንቢት ብሓንሳብ መልእኽቲ ይብኒ እቲ ሰብ ማለት እዩ። ኦ፣ ካልእ ሰብ እዩ ዝንገር። ካልእ ሰብ፣ እሺ። ካልእ ሰብ። ሕጂ እንታይ እየ መን የመሓላልፍ ኣለውን ምጥንቃቕ ከም ዘድሊ። እዚ ሰብ እዚ ይገርመካ መናፍስቲ ዝነበርዎ እዩ። ሕጂ ኣነስ በቲ ሓድሽ ሰብ ምዃነይሲ በቲ ብዝሒ ትንቢትሲ ሓቂ ንምዝራብ ሕጂ ማለት እዩ። ካብ ናይ ኩሎም ናይ ገሊኦም 10፣ ናይ ገሊኦም ሓሙሽተ፣ ናይ ገሊኦም ናተይ 15 ነይሩ። ከመይ ተሓጒሰ ካብ ኩሎም ዝበለጸ በቃ ፍኒሕኒሕ። እቶም ምሳና ዝነበሩ ኣገልገልቲ ግን መናፍስቲ ምዃኖም ፈሊጦም ክገንሑ ከለዉ ብለካ ሓፍ ኢሉ ጠረብ ኣይብልን። ሽዑ ልክዕ በቃ ናይ መናፍስቲ ቋንቋ ክስታይ ይዛረብ ማለት እዩ። መናፍስቲ እዮም ነይሮም። ካበየናይ ኢና መልእኽቲ ንቕበል ዘለና? ሕጂ ገርህነት ክበዝሕ ገለ ከሎ ጎዳእነት እውን ስለ ዘሎ ምጥንቃቕ የድሊ ማለት እዩ። ናይ ሓቂ ሰብ እግዚኣብሔር እዩ ዝዛረበኒ ዘሎ ኢሉ ሃህ ኢሉ ክጽበዮ ደይኮነስ፣ ኣብ ውሽጠይ ምስ ዘሎስ ይገጥም ዶ ኣሎ ኢሉ ክፍትሽ ከም ዘለዎ፣ ከስተብህል ከም ዘለዎ ኢኻ ተዛሪብካ። ኣብ ልዕሊኡ ሓቂ ዘረባ በዚ እዋን እዚ ክሪኦ ከለኹ፣ ናብ ቃል ኣምላኽ ካብ ዝኸይድ ሰብ ናብ ትንቢት ሞር ክጎይ ይረአ ኣሎ እሞ፣ ከመይ ትሪኦ ወይትሽ ሓወይ? ሕጂ ትንቢትን ቃል ኣምላኽ እንተ ደኣ ኣነጻጺርናዮ፣ ማዕረ ማዕረ እንተ ደኣ ሰሪዕናዮም፣ ትንቢት ብቃል ኣምላኽ እዩ ዝምዘን። ቃል ኣምላኽ ብትንቢት ኣይምዘንን እዩ። ስለዚ ናይ ኩሉ መዛኒ ብቃል ኣምላኽ ተመዚኑ እዚ ክተርፍን ክጓሓፍን ዝኽእል ብዙሕ መልእኽታት ኣሎ። ምኽንያቱ ቃል ኣምላኻዊ ዘይኮነ ማለት እዩ። ህዝብና ሲ ገሊኡ ጠንቋሊ ሓጢኣት ብምዃኑ ከም ዘይእመነሉ ጠንቋሊ ፈልጥ እዩ፣ ምሽ ሓቂ? ገሊኡ ግን ዝጨነቆ ግን ይኸይድ፣ ምሽ ሓቂ? ሕጂ ሓደ ሓደ ግዜ ካብ ምጭናቑ ዝተላዕለ ዝኸይድ ኣሎ። እዚ ማለተይ ከምዚ ናይ ትንቢት ኣገልግሎት ሲ ብጌጋ ሸነኹ ንምግላጽ ኣይኮንኩን። ግን ኩሉ ዝመሓላለፈልና ትንቢት ከ ሓቀኛ ድዩ? ክንደይ ሰባት መልእኽቲ ተመሓላሊፉሎም ዝተጎድኡ ስውር ኣይኮነን፣ ኣብ ማእኸልና ኣለዉ ማለት እዩ። በቃ፣ ብፍላይ መጋባበሮ ረብሓ ገለ ክኸውን ገለ ከሎ ትሪኦ ከለኻ ኣዝዩ ሓደገኛ እዩ። ስለዚ ልዕሊ ዝኾነ ይኹን ነገር ቅድሚ ኩሉ ትንቢት ሲ እቲ ኣብ ቃሉ ዝተጻሕፈ ተገሊጹ ኣምላኽ ሲ ብኽብሩ ተጨባጢ ጭቡጥ ዝኾነ ነገር ዘምጽእ እዩ ትንቢት፣ ካብ ኣምላኽ ስለ ዝኾነ ማለት እዩ። ካብ ኣምላኽ እንተ ደኣ ዘይኮይኑ ግን፣ ምሽ ኣሎ፣ ኣብ ዘየለኻሉ ህይወት ንኽትነብር፣ ህይወትካ ኣብ ካልእ፣ እስኻ ትዛረቦ ካልእ ወይ ከዓኒ ገሊኦም እንታይ ይገብሩ? ከምዚ ሰይጣን ሲ፣ ሰይጣን ወይ ናብ ኣምላኽ ዝያዳ ከይስዕብ ይስሕበካ ብሎ፣ ወይ ከዓ እንድሕር ደኣ ሓዲኡ ከዓ እዚኣ እንተ ደኣ ዘይክኢልዋ ከዓ ነው የብለካ ንቕድሚት። ከማኻ እኮ የለን፣ ከማኻ ትንቢት ዝተዓደለ፣ ከማኻ ኣምላኽ ዝዛረቦ፣ ከምዚ እኮ እዩ ገለ ተባሂልካ ወላ ሓንቲ ወይ ከዓ ትሕዝቶ ዘይብሉ እቲ ህይወት ጥራይ ኣብቲ ዘየለ ናብራ ክትነብር ዝገብር ብዙሕ ነገራት ኣሎ። እሱ ክንጥንቀቐሉ ኣዝዩ ኣገዳሲ እዩ። ናይ ኣምላኽ ነገር ሕጂ እውን ቃል ኣምላኽ ዘይምስክሮ ትንቢት ይኹን ትምኒት ይኹን ዝኾነ ይኹን ነገር ኣይጎድእን እዩ፣ ገለ ክኸውን ይኽእል እዩ። ግን ትንቢት ተባሂሉ ግን ክመጽእ ፍቓድ ኣምላኽ ኣይኮነን። ኣምላኽ ሲ ትንቢት ተባሂሉ ኣምላኽ ይዛረበካ ኣሎ ኢልካ ስለ ትዛረብ፣ መንፈስ ቅዱስ ሂብኒ ኣሎ ኢልካ ስለ ትዛረብ። ስለዚ እሱታት ኣዝዩ ጥንቃቐ የድልዮ እዩ። ትንቢት እቲ ኣዝዩ ትሕትና ዝደሊ ግን ብዙሕ ብትንቢት ዘገልግል ሰብ ብትዕቢት ዝተወጠረሉ ማለት ሲ ስፔሻል ሰብ በቃ ኣምላኽ ዝዛረቦ ከማይ ዝኣመሰለ የለን ዓይነት ናብ ዝብል መግለፂ ዋላ ከምኡ እንተዘይበለስ እቲ ኣካያይድኡ ኣዘራርብኡ ኣነባብርኡ ገለ ግን በቃ ከምኡ ዝኾነ ኣይኮነን። እቲ ዝለዓለ ትሕትና ዘድልዮ ኣገልግሎት ከማን ንሱ እዩ። ብጣዕሚ ተኣፋፊ ኣገልግሎት። ጎይታ የሱስ ክርስቶስ ኣነ ለዋህ እየ፣ ልበይ ትሑት፣ ጾረይ ፈኲስ፣ ኣርዑተይ ቀሊል እንተ ደኣ ኢሉ፣ እሱ እንተ ደኣ ከምኡ ኢሉ ሲ መን እስኪ ኣሎ ክትሕዝ ዘይግብኦ? ማለት ፍረ ዘይብሉ ብዙሕ ድምፂ ስለ ዘውፅእ፣ ሕጂ እሱታት ናብ ፍረ ገፅና እንተኸድና ኣዝዩ ኣገዳሲ እዩ። ህዝብና ከዓ ክጉዳእ ከ የብሉን። ተጠቃሚ ናይቲ ኣገልግሎት ክኸውን ኣሎ። ህዝቢ እውን ክቕበሎ ኣለዎ ነቲ ኣገልግሎት፣ ነቲ ጸጋ። ማዕረ ማዕሪኡ ከዓ ምጥንቃቅ የድሊ። እዚ ቃል ኣምላኽ ብዛዕባ እዚ ጉዳይ እዚ እንታይ ይብል ኢልና እንተ ኣምፂና ብቃል ኣምላኽ ኣመዓራርያ ብል ንሪኦ፣ ኖ፣ ኖ፣ ቃል ኣምላኽ ኣይብሎን እንተ ኣነስ መሰል ኣለኒ ቃል ኣምላኽ ንዘይበሎ ነገር ክነጽጎ። ዝኾነ ይኹን ሰብ ኣነ ይኹን ካልእ ሰብ ዘመሓላለፈ መልእኽቲ እዚ ውሽጠይ ኣይተዛረበንን ናይ ኣምላኽ ኣይኮነን እንተ ደኣ ኢሉ ክጉሕፎሲ መሰል ኣለዎ። ብዛዕባ እታ ዘመሓላለፍኳ ግን ካብ ኣምላኽ ዘይኮነ እንተ ደኣ ኮይና ጽባሕ ንጎ እንታይ ትኸውን ኣለካ እንተ ደኣ ተሕትተካ ማለት እዩ። ከምዚ ንኹሉ ትንቢት ዝተባህለ ክንነጽጎ ከም ዘይብልና ቃል ኣምላኽ እውን ይብለና እዩ። ከምዚ ዝበልካዮ ግን ፈትየያ። ገሊኡ ግን ትምኒት እዩ። ጽቡቕ ትምነየሉ ነቲ ሰብ። ሕጂ እዚ ቃል ኣምላኽ ብዛዕባኡ ከይብለካ ክእል እዩ። ሕጂ ዝስማዕ ዘሎ በቃ ክትሓዊ ኢኻ። እግዚኣብሔር ፈዊሱካ እዩ። ሕጂ ቦታ ተሲእካ ኢኻ። በቃ እዚ ሽግርካ ተወዲኡ ዓይነት እቲ ሰብ ከዓ ንዕኡ ክሰምዕ ተጨኒቑ ስለ ዝጸንሕ ብኻልእ ነገር ኣይዓርፍን እዩ ዘሎ። ብኡ እዩ ናብ ከምዚ ናብኡ ዝኸይድ እሞ ከም ብሓድሽ ግን እቲ መጉዳእቲ ድማ ድሓር ይበዝሕ። እቲ ነገር ከይከውን ከሎ ከምዚ ብዙሕ ትርኢ ዶ? ዘጋጠሞም ሰብ ትፈልጥ ዶ? እወ። እታ መልሲ ትርኢ ዶ? እወ። ዘጋጠሞም ሰብ ትፈልጥ ዶ? እወ። ትንቢት እንተ ደኣ ኮይኑ ካብ ኣምላኽ ዝመጽእ ንጹር እዩ ማለት እዩ። ትንቢት እንተ ደኣ ኮይኑ ሓቀኛ ማለት ኣብ ትንቢት ሓቀኛ ትንቢት ካብ መንፈስ ቅዱስ ዝመጸ ናብቲ ሰብ ዝተላእከ እንተ ደኣ ኮይኑ፣ እንድሕር ብዛዕባ ፈውሲ ኮይኑ፣ ፈውሲ ክገብር እዩ። ኣምላኽና ሲ፣ እዚ ንሕና ነምልኾ ኣምላኽ ሲ፣ ናይ ተኣምራት ኣምላኽ እዩ፣ ዝፍውስ ኣምላኽ እዩ። እንድሕር ደኣ ብዛዕባ ካልእ ነገር ኮይኑ ከዓኒ ዝገብር እዩ። ንኣብነት ሲ፣ ብዛዕባ ውላድ፣ ንኣብነት ብውላድ ዝጭነቑ ሰባት ኣሎ። መንፈስ ቅዱስ ሲ ውላድ ክህበኪ እየ ይብለኪ ኣሎ ኢለ እንተ ደኣ ተነብየ፣ እዛ ሰብ እዚኣ ከምዚ ውላድ ሲ እንድሕር ደኣ ብፍላይ ግዜ እንተ ደኣ ተፈልዩ ማለት እዩ፣ ውላድ ክትወስድ ኣለዋ። ምኽንያቱ ከምዚ እንተ ገርኪ ናብ ዶክተር ክስቶ እንተ ደኣ ኸድኪ ሲ እሱ መድሃኒት ክበኪ ይኮንኩ ዝብል ዘለኹ። ምኽንያቱ ሓደ ብናይ ትንቢት ኣገልግሎት ዘገልግል ሰብ ናይ ሕክምና ኣገልግሎት ኣይኮነን ዝህብ። እቲ ሞያዊ፣ እዚ ኣምላኻዊ፣ እቲ ብሞያ ተመርኪሳ ከምዚ ከምዚ እንተ ደኣ ጌርካ ከምዚ ክመጸልካ እዩ ተባሂሉ እዩ። እሱ ከዓኒ እንታይ እዩ ጠቕሚ ኣለዎ፣ ጉድኣት እውን ኣለዎ። እቲ ዝወስዶ መድሃኒት ንዑ ኢልካ ማለት እዩ። እዚ ግን መንፈሳዊ ስለ ዝኾነ ዋላ ሓንቲ ጉድኣት ዝበሃል የብሉን። ቀጥታ ክትወልድ ኢኺ እንተ ደኣ ኮይኑ ከመይ ጌራ እቲ ዝዛረብ ዘሎ መንፈስ ኦረዲ ቅድሚ ምውላዳ ንሳ ኣቐዲሙ ነቲ ኣገልጋሊ ተዛሪቡ ከም ትወልድ ነጊርዋ ኣሎ። ስለዚ እዛ ሰብ እዚኣ ውላድ ክትረክብ ኣለዋ። ኣነ ግን እፈልጥ ውላድ ክትወልዲ ኢኺ ተባሂላ ኣብ ጉባኤ ዘሎ ማለት እዩ። ክንደይ ኮንፈረንስ ኣብ ብቪድዮታት ዘሎ መርትዖ እውን ዘሎ ዝተዘርበ ንዓመታ ከምዛ ሕጂ እዚኣ ውላድ ተባዕታይ ውላድ ክህልወኪ እዩ ዝተባህለት ክሳብ ሕጂ ነዊሕ ግዜ ኮይኑ ዘይወለዱ ኣነ እፈልጥ። ንምንታይ ናይ ግድን ክንዛረብ ኮ ንሕና እኮ ንርእስና ማለት ሲ ክንገልጽ ዲና ኣብቲ መድረኽ ንወፅእ እኮ ኣምላኽ ዝበሎ ነገር ክንገብር ኢና እምበር፣ ናይ ገዛእ ርእስና በቃ ምሽ ኣሎ ንሰባት ሲ ከምዚ ምሽ ብቋንቋ እንግሊዝ ምሽ ኢምፕረስ ንምግባር ምሽ ኣሎ በቃ ንሰባት ሲ ከምዚ ስሕብ ከተብሎ ስምዓ እኹልን ተረፍን ሰሓብነት ዘለዎ መንፈስ ቅዱስ እዩ። ንጉባኤ ንህዝቢ ባይ ዘ ወይ ኣብ ዝኾነ ይኹን ኣገልግሎትና መቐረትን ቀመምን ናይ ኣገልግሎትና መንፈስ ቅዱስ እዩ። ህልውንኡ እዩ ግርማ ናይ ቤተ ክርስቲያን። ህልውንኡ ዘለዎ ዘረባ ኣሎ። ካብ ኣምላኽ ዝኾነ መልእኽቲ ሓደ ትንቢት ጥራይ ኣይኮነን። ቃል ኣምላኽ እኮ ቃል ትንቢት እኮ እዩ። ዝጸንዐ ቃል ትንቢት ኣለና ኢሉ ተዛሪብሉ ዘሎ እኮ ንቃል ኣምላኽ እዩ። ዝለዓለ እዚ ማለት ትንቢት ኣየድልን ማለት ኣይኮነን። ዝጸንዐ ግን ነቕ ዘይብል ከም ልክዕ ከምዚ ቃል ኣምላኽ ህያውን መስለጥን እዩ፣ ካብ ክልተ ዝኣፉ ሰይፊ ድማ ዝበልሕ እዩ ዝብለና። ካብ ክልተ ዝኣፉ ሰይፊ ዝበልሕ ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላለ ዝሰጥም ኣብ ምሕላንን ሓሳብ ልብን ድማ ዝፈርድ ተጻሒፉ ዘሎ ኣብ ዕብራውያን ምዕራፍ 4 ቁጽሪ 12። እዚ ቃል እዚ ሲ በቃ ከምኡ እዩ። እቲ ቃል ሲ ክስበኽ ገለ ከሎ ልቢ ሰብ ሰንጢቑ ናይ ምእታው ክእለት ኣሎ። ቃል ትንቢት ዝበሃል ኣሎ። ክዝረብ ገለ ከሎ ሲ ካብቲ ቃል ወጻኢ ጥራይ ዝንገር ኣይኮነን ትንቢት። እቲ ቃል ንባዕሉ ትንቢት እዩ። ናብቲ ቃል ኣምላኽ ዘይኮነ፣ ቃል ኣምላኽ ዘይኮነ፣ ትንቢት ከዓ ዘይኮነ፣ ትንቢት ዘይኮነ ግን ትንቢት ጽቡቕ ድሌት ማለት ሲ እንታይ እሞ ይጎድእ ዝበሃለሉ ማለት እዩ። ዋ ክሰልጠካ እዩ እንተበልኩ ሲ እንታይ እሞ ይጎድእ? ኖ፣ ኖ፣ ክሰልጠካ ይብለካ ኣሎ እንተ ደኣ ኮይና ክሰልጦ ኣለዎ። ምኽንያቱ ክሰልጠካ እያ እንድያ፣ ክሰልጠካ እያ። ስለዚ ንጹር እዩ ማለት ናይ ትንቢት ኣገልግሎት ኣነ ከምዚ ምስ ትምኒት ምትሕዋስ የብሉን። ጽቡቕ ድሌት እዩ ዝበሃል። እቲ ጽቡቕ ድሌት ከዓኒ ይብል ኣሎ ኣይትብልን ኢኻ። ኣነሲ ጽቡቕ ይምነየልካ ኣለኹ፣ ትምርቕ ጽቡቕ፣ ኣታ ንዓኻሲ ቅንዓኻ። ብዙሕ ጽቡቕ ነገር እኮ ኣለና። ምሽ ስድራና ይምርቑና፣ ሰባት ገለ ጥዑም ሓቀይ ክምርቑና ገለ ከለዉ ደስ ዝብል፣ ከምዚ ጳውሎስ ንሰብ ኤፌሶን ዝተዛረበ ምዕራፍ 4 ቁጽሪ 29፣ እቲ ንሰማዕቱ ንበረኸት ዝኸውን ንምህናጽ ከኣ ዘድሊ ሰናይ ዘበለ ዘረባ ደኣ እምበር ዘይጠቅም ዘረባ ካብ ኣፍኩም ኣይውጻእ። ዝጠቅም ዘረባ ዋይ ይስለጥካ፣ ጥዑም በቃ ደስ ዘብል ተተዛረብካ ብመልክዕ ትንቢት ግን ክኸውን የብሉን። ትንቢት ካልእ እዩ። ትንቢት መንፈስ ኣምላኽ ነፊሱ ወይ ከዓ መንፈስ ኣምላኽ ዝለኣኸካ መልእኽቲ ናብቲ ልክዕ ቦታ እተብጽሖ መልእኽቲ እዩ። ትምኒት ግን ሰናይ ድሌት እዩ። ስለዚ ክንፈላለዮ። ኣዝዩ፣ ኣዝዩ፣ ኣዝዩ ዘሐጉስ ሓደ ዓቢ ነገር ብስራት ኢና ሰሚዕና። ጌርኩሞ ድማ ኣብ ቤተ ክርስቲያንኩም ብቐረባ እዋን፣ ቅድሚ ምናልባት ክልተ ሰሙን ዶ ኸውን ወይ ገለ። እዚ ድማ ክልተ በበይነን ዝነበራ ቤተ ክርስቲያናት ሓቢረን። ብኸምኡ ክንፍለጥ ድማ እዩ እቲ ዓቢ በረኸት። ስለዚ እንታይ ሓጊዝኩም ከምኡ ክትሓብሩ? እንታይ ብድሆታት ሓሊፍኩም? ንኻልኦት ምእንቲ ንትምህርቲ ክኸውን ፓስተር እንታይ ምበልካ? ኣብ ኦክላንድ ኣማኑኤል ትንቢታዊ ቤተ ክርስቲያን ምስ ኣብ ቤትኤል ቤተ ክርስቲያን ናይ ሳን ፍራንሲስኮ ዝሓበርናሉ፣ እዚ ሕብረት ከማን ኣይኮነን፣ ሓድነት እዩ። ኣክቹዋሊ ሓደ ኮይንና፣ ሓደ ተደመሮ ሓደ ይኸውን ክልተ እዩ ዝግባእ፣ ምሽ? ሓደ ተደመሮ ሓደ ይኸውን ሓደ ኢልና ማለት እዩ። ብርግጽ ሎሚ ብፍላይ ድማ ዋላ እዋኑ ከነስተብህሎ ከለና፣ በቃ ሓድነት እቲ ኣዝዩ ዘዋጽእ ብብዙሕ ረብሓታት፣ ብብዙሕ መገዲ ማለት እዩ። ምኽንያቱ ሓደ ተጠቃሚ ናይ ኩሉ ጸጋታት ንምዃን፣ ካልእ እውን ሰባት ከኣ ማለት ብምፍልላይና ብዙሓት ሰባት ዘይሃድሙና ኣለዉ። ሓቀይ? ብምሕባርና ከኣ ሰባት ተጠቀምቲ ዝኾኑ እንተ ደኣ ኮይኖም፣ እቲ ጥዑም ጨና፣ ጥዑም ዜና፣ ጥዑም ወረ ክወጽእ እንተ ደኣ ኮይኑ፣ ንሕና ሓደ ክነስና ሓደ ምዃን እዩ ኣቢና ዘሎ። ስለዚ ነዚ ሲ ከነምጸልና ማለት እንታይ ጎይታ ሲ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃለኹ። ሓሳብ በቃ ንሕና ሓደ ክንከውን እዩ ፍቓድ ኣምላኽ ማለት እዩ። ስለዚ ኣብዚ ሓሳብ እዚ ኢና ተጠሚርና። ቅድሚ ከምኡ ምባልና ግን መጀመርታ ኣገልገልቲ ምቅብባል የድልየና ማለት እዩ። በዚ ኣጋጣሚ እዚ ናይ ሳን ፍራንሲስኮ ቤትኤል ቤተክርስትያን መሪሕነት፣ ፓስተር ሲራክን መጋላግልቱን ዘርኣይዎ ኣዝዩ በቃ ብጣዕሚ ደስ ዝብል። ኣነ ምስ ፓስተር ሲራክ ናይ ነዊሕ ዓመት ማለት ሌላ ኣለና፣ ዕርክነት ኣለና። ቤት ኣምላኽ ግን ናይ ኣዕሩኽ ርክብ ኣይኮነን። ማለት ሲ ናይ ኣምላኽ እንድየን፣ ኣምላኽ ግን ኣብቲ ቤት ሰራሕተኛ ገይርና ማለት እዩ፣ ኣገልገልቲ ገይርና። ስለዚ ክንቀራረብ ገለ ኮልና ኣሕዋት ገይርና እዩ። ስለዚ እዘን ክልቲኤን ብሓንሳብ እንተኾንናስ ዝያዳ ነድምዕ። ብፍላይ ደስ ትብለኒ ሓሳብ እንታይ፣ ከነልምዕ፣ ከነድምዕ፣ ከነስምዕ። ምኽንያቱ ከነልምዖ ዘለና ዝደረቐ ነገር ኣለና። ከነድምዖ ማለት ኣድማዕቲ በቃ ጸለውቲ ክንኮነሉ ዝግብኣና ኣሎ። ካልእ ከኣኒ ከነስምዕ ማለት ድምጽና ተሰማዒ ክኸውን እንተ ደኣ ኮይኑ ካብ ሓድነት ወጻኢ ወላ ሓደ የለን። ሓደ ምስ ንኸውን እንታይ ይኸውን እንተ ደኣ ብኹሉ ኢና ንድልን። ከምዚ ኣብ ዓለም እኳ ሕብረት ሓይሊ እዩ፣ ሓድነት ሓይሊ እዩ ዝበሃል፣ ኣብ መንፈሳውነት ክሳዕ ክንደይ ኣዝዩ ኣገዳሲ እዩ። ስለዚ ዝሓገዘና ምቅብባል እዩ። ምቅብባል የድለና። ምቅብባል ድማ እንታይ? በብፍልልያትና ምቅብባል። መቐረትና ሲ ኣብ ፍልልያትና እዩ። እቲ ጽባቐ ናትና ኣብ ፍልልያትና እዩ። ብፍልልያትና ግን ክንፈላለ ዘይኮንና ክንቀራረብ። ኣብቲ ፍልልያትና ልክዕ ብመልክዕ ክስቶ ክስቶ ኢልና ተፈላለና ከም በብሽምኒ ከም ንጸዋዋዕ፣ ጸጋታትና ድማ ነንበይኑ እዩ። ክሓብር ከሎ ግን እታ ማሕበር እንታይ እናኾነት ትኸይድ ማለት እዩ? እናተሃንጸት ትኸይድ። ሕጂ ምሽ ሓቀይ? እታ ኣብ ገሊላ ኩላ ይሁዳን ዝነበረት ማሕበርሲ ንብዘላ ሰላም ኮነላ እዩ። እናተሃንጸትን ብፍርሓት እግዚኣብሔር እናተመላለሰትን ብምርዳእ መንፈስ ቅዱስ ከዓ እናዓበየትን ከደት። ኣብዚ እንታይ እዩ ኮይኑ እንተ ደኣልና፣ በቃ ኣብኡ ዝነበረ ዘዕገርግር ሰብ ነይሩ። ብጣዕሚ ከቢድ ዝኾነ ሰብ፣ እሱ ከዓኒ ሳውል እዩ። ንሱ ምስ ተታሕዘ፣ እታ ማሕበር ንኸይትህነጽ ብብዙሕ መከራ ክሳይ ዝገብር ነይሩ ማለት እዩ፣ ዘሸግራ ነይሩ። እዚ ሕጂ ብወፃእ እንደገ ሎሚ ከዓ ካብ ውሽጢ ከዓ ብዙሕ ዘዕገርግር ከ ኣሎ። ስለዚ ሰላም ንኸይከውን ዝፈላለዩ ዘለዉ ሰባት ኣነፂርና ብሓቂ ምፍላጥ የድልየና። ምኽንያቱ እንታይ መስለካ፣ ኣብ መወዳእታ ናይ ጸብጻብ ማሕበር ናይ ጎይታ እምበር ናይ ፓስተር ኣይኮነት፣ ናይ ሃዋርያ ኣይኮነት፣ ናይ ነቢ ኣይኮነት፣ ናይ ወንጌላዊ ኣይኮነት፣ ናይ መምህር ኣይኮነት፣ ናይ ሽማግለ ኣይኮነት፣ ናይ ኮሚቴ እውን ኣይኮነት፣ ናይ ጎይታ እያ። ስለዚ እዩ ነታ ብገዛእ ደሙ ዘጥረያ ማሕበር ክትጓሲ። ብገዛእ ደሙ ማለት ብናይ ገዛእ ርእሱ ደሙ ፍሲስላ እዩ። ስለዚ ናተይ ኢሉ ካብ ኩሉ ነገራት ፍልይ ኣቢሉ ዝሪኣ ኣብኣ እዩ ኣምላኽ ቆጺርካ ዘሎ። ስለዚ ኣሓታ ዝኾና ኣለዋ ማሕበራት። ስለዚ እዩ ማሕበራት ምስ ማሕበራት ክሓብራ ዘለወን። ምኽንያቱ ናትካ ኣይኮነትን። ከምዚ እንታይ ዝበሃል ናይ እዞም ጸዓዱ ዘረባ ኣሎ፣ "If you wanna go fast, go alone. If you wanna go far, go with people." ስለዚ በቃ ክቕልጥፍ እየ ሕደጉን እንተ ደኣልካ፣ ምስ ከድካ እውን መምለሲ ዘይውን ዘይክህሉ። ካብ ሓደ ብርቱዕ ባይዘወይ ክልተ ነናቱ ዝተመጣጠነ ሓይሊ ዘለዎም ሰባት ከም ዝበልጹ ትፈልጥ ዶ? ሓደ ብርቱዕ ሲ እንተ ደኣ ወዲቑ መልዓሊ ዘይብሉ እውን ይኸውን። ክልተ ግን ሓደ፣ እቲ ሓደ ተወደቐ፣ እቲ ሓደ የተስኦ። ክልተ ሲ ብሓንሳብ ተደቀሱ፣ ይማወቑ። ስለዚ ረብሓ እምበር ወላ ሓንቲ ጉድኣት የብሉን ኣብ ሕብረት። ካልእ ክንሓብር ምኽንያት ዝገብረና እተን ማሕበራት ናይቲኣ ዋና ሓደ እዮም። እቲ ዋና እዩ ሓደ። ሓደ ኩኑ ዝብል ዘሎ። ስለዚ ናይቲ ዋና ድምፂ ሰሚዐ እንተ ደኣ ዝብል ኮይነ ብርግፅ ክሰምዕ ኣለኒ። ንዓይ ዘርብሕ ድዩ፣ ንዓይ ዝጠቅም ድዩ፣ ካልእ ድዩ፣ ኩሉ ገዲፈ ንጎይታ ዘኽብር፣ ንሰባት ከዓኒ ዝሃንፅ፣ ንሰባት ብርሃን ዝኸውን ነገር እንተ ደኣ ኮይኑ ናተይ ነገር ንክገድፍ ንምንታይ ዘይውስን? ስለዚ ካብኡ ዝተበገሰ ይመስለኒ። ካብኡ ዝተበጊሱ ፍቓድ ኣምላኽ ምዃኑ ክነግረካ። ስእሊ ዘረባስ ግጥም፣ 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 ግጥም ይበል በቃ። ምሻሎ? ካብ ዘፈላለየካስ ዘቀራርበካ እኮ ዓቢ። ዘፈላለየና እኮ ብጣዕሚ ደቀቕትን ንኣሽቱን እኮ እዮም። ዘራኽበና ኸ ማእለያ የብሉን። ብዓቢኡ ናይ ኩላትና ሓደ ዝኾነ ጎይታ ኣሎ። ካልእ እውን ብዙሕ ዘራኽበና ጥራይ እዩ። ኣብዚ ብዛዕባ ሕብረት ምዝራብን ኣብ ሕብረት ምንባርን ነንበይኑ ምዃኑ ግን ንሰብኮ ንነብረሉ ክንከውን ግን ንሕተት ኢና። ብሓቂ ነዚ ክልሰ ሓሳብ እንዳተዛረብና ግብራውነት ዘይብሉ እንተ ደኣ ኮይኑ እዚ ፈሪሳውነት እዩ። ማለት ሲ፣ ኮላ ብቋንቋ ትግርኛ ግልጽ እንተ ደኣ ቢልካ ፈሪሳውያን ኣይንኹን። ስለዚ ብዛዕባ ሓድነት እንተ ደኣ ኮይኑ ሓደ ብምዃንና ከኣ ዓቢ ረብሓ እዩ። ኣክቹዋሊ እዚኣ ካልኣይቲ ሰሙን፣ ኣብ ቀዳመይቲ ሰሙን እየ ንኣገልግሎት ስለ ዝወጻኹ ኣይተኻፈልኩን። ዝሓለፈ ሰሙን እዩ ነይርና። ብጣዕሚ ንኣምላኽ ኣመስጊና እየ። ናይ ኩላተን ኣብያተ ክርስቲያናት መራሕቲ ኣብቲ ከባቢ ዝነበሩ እውን፣ ዝተፈላለዩ ኣገልገልቲ ከኣ ካብ ዝተፈላለዩ ክፍለ ዓለም ማለት እዩ። ካብ ኤውሮጳ፣ ካብ ኣፍሪቃ፣ ካብ ደቡብ፣ ካብ በዓል ካናዳ፣ ካብ ውሽጢ ኣሜሪካ፣ ካብ ዝተፈላለየ ዝለኣኽዎ ደስ ዘብል መልእኽታት ሰሚዐ ኣነ ብሓቂ ክነግረካ፣ ኣነ ከምኡ ገይረ ቀሪፀዮ፣ ከምኡ ክሳዕ ከምኡ እውን ረብሓ ከም ዘለዎ ሲ ኣነ እውን ኣይተገንዘብኩዎን፣ ግን ለከ ሓጎስ ኣምላኽ እዩ ማለት እዩ። ኣምላኽ ዝሕጎሰሉ፣ ኣምላኽ ኣብ ዝሕጎሰሉ መዓልቲ ምውዓለይ ንኣምላኽ ኣመስግን እየ። ብጣዕሚ ኸዓ ብፍላይ ፓስተር ሲራክ ሓወይ ብጣዕሚ ዘፍቅሮ ሓወይ እዩ። ኣብ ኩሉ ነገራተይ ከዓ ዝድግፈኒ እዩ። ክጎይ ከለኹ፣ ክወፅእ ከለኹ ብዙሕ እዩ ዝሕግዘኒ። ብሓንሳብ ምዃንና ከዓ ብጣዕሚ ሕጉስ እየ። ማሕበረ ኣምላኽ ድማ ደስ ኢልዋ ስለ ዝሓበረት ንኣምላኽ ኣመስግኖ። ኣሜን። እግዚኣብሔር ኣሞጊስኩም ብሓቂ፣ ንብዙሕ ሰብ ጨና ኣርኣያ ኢኹም ኮይንኩም ማለት እዩ። ከምኡ ኣብ ካልእ ዓዲ እውን ከምኡ ርእየ ኣለኹ። እዚኣ ካልኣይቲ እየ ዝሰምዕ ዘለኹ። ከምኡ ይብዝሓልና። ናይ ሓቂ ጎይታስ ሓድነትና እዩ ዝደሊ። ስለዚ፣ ሓደ፣ 1 ፕላስ 1 ሓደ ይኸውን ከም ዝበልካዮ። ብዙሕ ድፍተወካ ካብቲ ባህሪኻ ኣዝየ ድፈትዎ ትሕትናኻ እዩ። ምክንያቱ በበይኑ ዓይነት፣ ለምሳሌ ኣብ መዛሙር ኣለኻ፣ ፓስተር ኢኻ፣ ስብከት ኣሎካ፣ ናይ ትንቢት ኣገልግሎት ኣሎካ። ሕጂ እንታይ ካብኡ ክንምሃር ንኽእል? ጎይትሽ ሓወይ፣ እንታይ ይሓግዘካ ንዓኻስ? እንታይ እዩ ውሽጥኻ ድመልኦ እሞ ትሑት ክትከውን ዝሕግዘካ? እንተ ማለት እዚ ኣነ፣ ብዙሕ ሓደ ኣብዚሕኻለይ ኣለኻ መጀመርታ። ግን ሓንቲ ነገር እየ ዝሓስብ። ኣነ ካበይ ከም ዝመጻኹ እፈልጥ እየ። ማለት፣ ድሕረ ባይታይ ዝፈልጥ እየ። ሕጂ ኣምላኽ ሲ ኣነ መጀመርታ ኣነ መን እየ? ኣምላኽ ክልእኸካ ማለት ናይ ኣምላኽ ኣገልጋሊ ክትከውን ሲ በቃ ዓብይ ትዕድልቲ እዩ። ኣብ ዝኾነ ይኹን እዋን ድማ ካባይ ከም ዘይኮነ እቲ ኣገልግሎት ከዓ እፈልጥ እየ። መወዳእትኡ ሲ መልእኽተኛ ምዃነይ ኣብዚ ዓብይ ኣገልግሎት ክዋፈር ሲ በቃ እገርመካ ልዕሊ ዓቐን ዝኾነ ማለት ሲ ኣብቲ ናይ መዝሙር ኣገልግሎት ድዩ እቲ ናይ ጉስነት ድዩ ኣብዚ ናይ ትንቢት ኣገልግሎት ድዩ ክሪኦ ከለኹ ሓንቲ መዓልቲ እውን ትኹን ኣብ ቅድሚ ኣምላኽ እነግር ኣለኹ፣ ሓንቲ መዓልቲ እውን ትኹን ካባይ ከም ዝኾነ ሓሲበ ኣይፈልጥን። ጳውሎስ ከምኡ ኢሉ ኣሎ፣ ካብ ርእስና ገለ ነገር ከም ዘምጻእና ክንሓስብ ኣይከኣለናን ኢሉ። ካብ ርእስና ኣይኮነን። ማለትሲ ኣምላኽሲ ሚስጥር ኣምጺኡ ንዓ፣ ንስኻስ who am I? ማለትሲ መን እየ? ንዓኻ እየ ኣምላኽ ገለ ተዛሪብካስ ናብ ካልእ መልእኽተኛ ክትኮን? እዚ እኮ ምሕረት ሕጂ ጽድቂ ናተይ ኣይኮነን ዘርኢ ባይ ዘ ወይ። ብጣዕሚ ናይ እግዚኣብሔር ምሕረት እዩ። ሕጂ ብጣዕሚ ንኣምላኽ ፍሉይ ዝበለ ኣቀራርባ ስለ ዝቐርቦ፣ ካብ ካልእ ሰባት በቃ ንላዕሊ ጾምን ጸሎትን ስለ ዘብዝሕ፣ በቃ ክሊ ኣይኮነን፣ ኣይኮነን። ኣነ ንህይወተይ ባዕለይ ይፈልጠ እየ። ኣይኮነን። ምሕረት እዩ። እንተ ደኣ ገይረ ኸዓ ዝግብኣኒ እየ ዝገብር። በቃ። ሕጂ በቃ ጎይታ እኮ መምህርና እኮ እዩ። ባዕሉ እኮ እቲ ራእሲ ህይወትና እኮ እዩ። ኣነ ለዋህ እየ፣ ልበይ ትሑት። ካብ ጎይታ እንታይ እሞ ቅድሓዮ እንተ ደኣ ተባህልካ፣ ንጎይታ ቅድሓዮ። ካልኦት ሰብ ክንቀድሕ እኮ ኢና ክንደይ ረሳሕ ማይ ገለ ንቐድሕ ዘለና። ጽሩይ ማይ ዝቕዳሕ እኮ ጎይታ እኮ ኣሎ። በቃ ንዑ እንተ ደኣ ቀዲሕካዮ እኮ ህይወትካሲ እቲ ኦሪጂናል እንተ ደኣ ሃልዩስ ፎቶኮፒስ ገለስ ክረኣይ ኣለዎ ማለት እዩ። ስለዚ ኣምላኽ እታ ህይወት ናተይ ምዃና እፈልጥ ማለት ኣምላኽ ዝሃበኒ ህይወት፣ ካልእ ግን ኩሉ ጸጋ፣ በቃ ውህበት እዩ ማለት ኣብጽሓለይ ኢሉ ዝልእኸካ እዩ። ከምዚ ንደቅና ሲ ከምዚ ኣብጽሓለይ ምሽ ንብሎ ናቶም ኣይኮነን። ኣነ ኣቦ ኮይነ ሲ ንደቀይ ንኩላቶም እንተ ደኣ ልኢኸዮም ከም ናቶም በቃ ኣነ እየ ዝህብ ዘለኹ ክብሉ ኣይክእሉን እዮም። ምክንያቱ ኣነ እየ ዝልእኹም ዘለኹ። እቲ መልእኽቲ ተላኢኸ ዘብፅሕ ዘለኹ ኣናተይ እውን ኣይኮነን። ስለዚ በቃ ኣነ ከብፅሕ ተላኢኸ እምበር ናተይ ኣይኮነን በሃላ እየ። ስለዚ ካብኡ በቃ እሳ እየ ዝብል። ልዕሊ ዝኾነ ይኹን ነገር ግን ኩሉ ግዜ ይብለካ ኣለኹ ክሳብ እዛ መዓልቲ እዚኣ ኣብ ድኻመይ ዘበርትዓኒ ብኩሉ ዝሓገዘን ኣምላኽ ስለ ዝኾነ ኣገልግሎተይ ከም ብሓለፋ ዝተገብረሉ እኳ ደኣ ምሕረቱ ዝበዝሓሉ ሰብ ምዃነይ እምበር ካልእ ወላ ሓንቲ ዝፈልጦ ነገር ማለት ካባይ ዝኾነ ነገር ከም ዘየለ ስለ ዝፈልጥ ያው በቃ መንፈሳውነት ከዓ እኮ በቲ ሓደ ሸነኽ ትሕትና እኮ እዩ። ካብ ትሕትና ወፃእ እኮ ሕጂ እኮ እዋ መንፈሳውያን ዲና ኣይኮንናን ኢልና እኮ ብጣዕሚ ኣተሓታቲ ዝኾነ ግዜ እኮ ኢና በፂሕና ዘለና። ምክንያቱ እቶም ንዓና ኣብ መንፈሳውነት ከዓ ናይ ብሓቂ ዝመሃሩና ከዓኒ ኣብነት እውን ጎይታ የሱስ ክርስቶስ ብዓብዩ ራእሲ ህይወትና ምንጪ ህይወትና እንድዩ። ብግስ ክብል ገለ ከለኹ ዝመሃሩኒ ሰባት ንቃል ኣምላኽ ብፍቕሪ እዮም ምሂሮምና። በቃ ህይወት ሲ ህይወት ምስ ረኣና ኢና በቃ ካብዚኦም እንታይ ትርኢ ህይወት በቃ ከምኡ። ስለዚ መንፈሳውነት ከምዚ እንታይ ዝብል ጽቡቕ ዘረባ ኣሎ፣ ፍረ ዘለዋ ገረብሲ ኩሉ ግዜ ዝደነነት እያ በሃል። ምክንያቱ እቲ ፍረ ይስሕባ ስለ ዝኾነ። ስለዚ ናይ ብሓቂ ፍረ እንተ ደኣ ሃልዩና ንህዝቢ ከማን እኮ ብትሕትና ኢኻ ክሳይ ትገብሮ። ካብቶም ብብርትዐኦም ተመኪሖም ንመድረኽ ፈጥፈጥ ዘብሉ ንላዕሊ ብትሕትናኦም ንሰባት ንጎይታ ዘርእዩ። ደሓር ከኣ ንሕና እኮ ኣመልከቲ ኢና። እዚ ኩሉ ናይ ጎይታ እዩ። ስለዚ ናብኡ ጠምቱ፣ ናባይ ኣይኮነን። ኣነ በቃ ከብጽሐ መጽየ ዘለኹ መልእኽቲ ኣለኒ፣ እዚ ኣብጽሐ። እቲ ዝለኣኸልኩም ግን ንሱ ስለ ዝኾነ ናብኡ ጠምቱ፣ እሱ እዩ ዝሓልየልኩም ምባል ስለ ዝመሃረኒ ጎይታ ካባይ ከም ዝኾነ ኣይሓስብን። ምሕረት ዝበዝሓለይ ሰብ ስለ ዝኾነ ደሓር ክርኢ ከለኹ፣ ደቀይ ክሪኦም ከለኹ ትምኒተይ ክነግረካ፣ ደቀይ ደው ኢሎም ኣነ ኮፍ ኢለ ናቶም ጸጋ ዝካፈልሉ ጎይታ ከርእየኒ። ንሳ እያ በቃ ኩሉ ግዜ ዝሓስቦ ማለት እዩ። ኣምላኽ ድማ እሙን እዩ። ኤኒዌይስ ክብሪ ንኣምላኽ። እሞሲ እንተ ደኣ ሃልዩኒ ማለት እዩ፣ እንተ ደኣ ሃልዩ ዝረኣይ ናይ ብሓቂ ንሰብ ዝሃንጽ እንተ ደኣ ሃልዩ ነገር ዝሕሶ ናይ ትሕትና በቃ ሞተይ ስዒሩ ብህይወት ዘንበረኒ ኣገልጋሊ ክኸውን ዝሓገዘኒ ጎይታ ስለ ዝኾነ በቃ ካብኡ እየ ዝመሃር። እታ ትምኒትካ እታ ሓንቲ ትደልያ ዘለኻ ንሳ እንድያ፣ እግዚኣብሔር ይሃብካ። ኣሜን። ብሓቂ ደቅኻ ናቶም ንስኻ ኮፍ ኢልካስ ንሶም ከገልግሉ፣ ካብኦም ጸጋ ክትቅበል፣ ነቲ ሓቂ ሒዝካዮ ዘለኻ መገዲ ሒዞም፣ ዋ፣ ዝገርም ድማ ኢንቨስት ከም ትገብር ዘለኻ ኣብኦም እፈልጥ። ዘለካ ምስኦም ፍቕሪ ትሰምዖ፣ በቲ ትሰምዖ ኣዝዩ ኣዝዩ ጥዑም እዩ። ስለዚ ክኾኑልካ ድማ እዮም ኣብ ኮንፈረንስ ተራኺብና። ኣሜን፣ ኣሜን። ብሓቂ ሰብ ዝዘርኦ ይዓጽድ እንድዩ። ጎይትሽ ሓወይ፣ ዘሪእኻዮ ዘለኻ እግዚኣብሔር ከብቁለልካ እዩ። ኣሜን። ኣብ መወዳእታ ነዚ ህዝብና ክትብሎ እትደልዮ ነገር እንታይ ኣለካ? እዚኣ ከይበልኩ ክውዳእ ኣይደልን ትብሎ ነገር ሓሳብ ካብ ልብኻ እንተተካፍለና ከመይ ደስ ይብል። መጽሓፍ ቅዱስ ክዛረብ ከሎ እንታይ ኢሉ ኣሎ? ደቅኻ ካብ እግዚኣብሔር ዝተማህሩ ክኾኑ እዮም። ካብ እግዚኣብሔር ዝተማህረ እንታይ ማለት እዩ? ቃል እግዚኣብሔር ዝተማህረ፣ ናይ ኣምላኽ ነገር ዝተማህረ፣ መገዲ ኣምላኽ ዝተማህረ፣ ዘረባ ኣምላኽ ዝተማህረ፣ ቋንቋ ኣምላኽ ዝተማህረ። ስለዚ እቲ ዝዓበየ ዘበናት ሓሊፉ ክሳብ ሕጂ ዕለቱ ዘየሕለፈ መምህር ኮፍ ኢሉ ኣሎ መጽሓፍ ቅዱስ እዩ። ካብ መጽሓፍ ቅዱስ በቃ ንመሃር። መጽሓፍ ቅዱስ እንተ ደኣ ተማሂርና ህይወትና ብኡ ይውደን፣ ብኡ ይመዓራረ፣ ብኡ ንሕይል፣ ብኡ በቃ ኩሉ ነገራት ኣብኡ ኣትዩ ኣሎ ማለት እዩ። ስለዚ እዚ ኩሉ ላዕልን ታሕትን ዘብለና ዘሎ ገሊኡ ምናልባት መጽሓፍ ቅዱስ ብትኽክል ክስኣን ምንባብና ክኸውን ይኽእል እዩ። ሓደ ሓደ ግዜ እግዚኣብሔር ምሳኻ ኣሎ ገለ ክበሃል ገለ ከሎ በቃ ዝግበር ማለት ናይ ስምዒት ምግላጽ ገለ ክሳዕ ክንደይ እቲ ጎይታ የሱስ ክርስቶስ ማቴዎስ ምዕራፍ 28 19 ክሳብ 20 ዘላቲ ኩሉ ኪዱ ንኩሎም ኣሕዛብ ወንጌል ስበኹሉ ምስ በለ ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝኣዘዝኩኹም ዘበለ ክሕሉ ከኣ እናመሃርኩም ደቂ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም፣ ኩሉ መዓልቲ። ኣማኑኤል፣ ኣማኑኤል እኮ ሽም ናይ ሰብ ምስ ኮነ ደኣ ፈኺሱ እምበር ኣማኑኤል እኮ ኣምላኽ ምሳና ማለት እኮ እዩ። ኣምላኽሲ ምሳና ማለት ዘይፍለየና፣ ኩሉ ግዜ ኣብ ኩሉ ህልው ዝኾነ፣ ኩሉ ግዜ። መዝሙር ዳዊት 139 እንታይ ይብሎ? ኣብ ኩሉ ህልዊ፣ ኣብ ሰማይ እንተደየብኩ ንስኻ ኣብኡ ኣለኻ፣ ኣብ ሲኦል እውን እንተኾነ ንስኻ ኣብኡ ኣለኻ። ዋላ ኣብ ወሰን ወሓዚ ማይ እንተተቐመጥኩ ጸልሚትኒ ንብሎ እንተ ደኣ ኮይኑ ከዓኒ እንታይ ይብለና? ጸልማት ዘይጽልምቶ፣ ለይቲ ከም መዓልቲ ዝበርህ፣ መዓልትን ለይትን ንዑ ሓደ ዝኾነ፣ በቃ ኣብ ኩሉ ኸ ህልዊ። ስለዚ ከምዚ ዝኣመሰለ ኣምላኽ ከም ዘለናስ ኣበይ ንረኽቦ እንተ ደኣ ኣብቲ ቅዋሙ፣ ከምቲ ንዝኾነ ይኹን ነገር ቅዋም ዘድልዮ ወይ ከዓኒ መምርሒ ህይወት ዘድልዮ፣ ናትና መምርሒ ህይወት ከዓኒ መጽሓፍ ቅዱስ እዩ። መጽሓፍ ቅዱስ ክንደይ ገይሩ ኣሎ፣ ግን ክሳብ ሕጂ ንትማሊ ዘንበብናዮ ሎማዓንቲ መሊስና እንተንበብናዮ ሲ ሓድሽ፣ ኣብ ጸጽባ ሓድሽ እሙን ምዃንካ ከዓ ዓብዪ እዩ ተጻሒፉ ዘሎ ማለት እዩ። ንዕኡ ነንብቦ። ህይወትና እንዳዓንበበ፣ ህይወትና እንዳጉላዕልዐ፣ ህይወትና ብሓጎስ እንዳተመልአ። መብዛሕትኡ ግዜ ጓሂ ናይ ህይወትና እንታይ እዩ ዘለና? ምናልባት መጽሓፍ ቅዱስ ካብ ዘይምንባብ ክኸውን ይኽእል እዩ። ምኽንያቱ ትንቢት ኤርምያስ ምዕራፍ 15 ቁጽሪ 16 እንታይ ኢሉ? ቃላትካ ምስ ረኸብክዎ በላዕክዎ ኢሉ። ኦ እግዚኣብሔር፣ ብስምካ ተሰሚዐ እሞ ቃልካ ሓጎሰይን ፍስሓ ልበይን ኮነኒ። ቃሉ ከተንብብ ከለኻ ህላውነት ናይ ኣምላኽ ምሳኻ ከም ዘሎ ትፈልጥ፣ መንነት ናይ ኣምላኽ፣ ዕቤት ናይ ኣምላኽ፣ በቃ ኩሉ ትፈልጥ እሞ፣ ዋው፣ እዚ ዓብዪ ኣምላኽ ምሳይ ካብ ሃሎ፣ በቃ ንዝኾነ ይኹን ነገር ዘጠንቅቐካ ማለት ሲ፣ ንዘፍርሓና፣ ከምዚ ከየጋጥመና ሰጊእና ንኸይንነብር ዝገብረና ዘየስግእ ውሑስ ዝኾነ ህይወት ዝተዓደልና መጽሓፍ ቅዱስ ከዓ ንዑ ዘነጽረልና ከነንብብ ተደኣ ጀሚርና፣ በቃ ሚኒስትር ትምህርቲ እኳ ዘንብብ ይዕንብብ ይብሉ። ስለዚ መንፈሳውነት ከዓ እንዳመቀረና፣ በቃ እንዳዓንበብና፣ ህይወትና በቃ ደስ እንዳበለ። ካልኦት፣ ካልእ ከዓ እንታይ መሰለካ? መስትያት ናይ ሰባት ክንከውን እንተ ደኣ ኮይንና፣ ዋ፣ ኣብ ዘጉሂ እንዳተኣሰርካ ዘሐጉስ እኮ እዩ መንፈሳውነት። ሓቂ። ዋ፣ ስለ ስሙ ክሓስሩ ብቑዓት ኮይኖም ስለ ዝተቖጽሩስ ካብቲ ዋዕላ እንዳተሓጎሱ ወጹ ኢልካ። እንታይ እዩ ዘሐጉሶም ዘሎ እስኪ? ንሕናስ መን ኢና? ስለ ስሙ ናይ ጎይታ ተባሂልናስ፣ ዋይ፣ ብሰብ ከማን ክንድኡ ሳይታ ናይ ጎይታ ተባሂልካ ክትፍለ። መጽሓፍ ቅዱስ ብትኽክል እንተ ደኣ ኣንቢብናዮ፣ ብርግጽ ሕጉስ ዘይኮነ ህይወት ከነሕልፍ ኣይንኽእልን ኢና። ኣብ ዝኾነ ይኹን፣ ዋላ ኣብ መከራና ከይተረፈ። ምኽንያቱ በቲ ዝበጽሓኩም ዘሎ ሓደ ሓድሽ ነገር ከም ዝበጽሓኩም ኣይትገረሙ። ብምግላጽ ግርማኡ ድማ ክትሕጎሱን ባህ ክትብሉን ኢኹም። ኣብቲ ስቓይ ክርስቶስ ሕቡራት ካብ ትኾኑ ሲ ተሓጎሱ ደኣ። መንፈሳውነት ናብ ዝኣተኻ እንተኣተኻ እናተሓጎስካ ትኸደሉ መገዲ እዩ። ንምንታይ እንተ ደኣ ኢልካኒ፣ ሓደ ልዕሊ ዓቕምኹም ክትፍተኑ ኣይሓድገኩምን እዩ። እንተ ደኣ ልዕሊ ዓቕምኹም ኮይኑኸ፣ ኣብቲ ፈተናኹም ምጽዋሩ ምእንቲ ክትክእሉ መውጽኢ ገይሩልኩም ኣሎ። ስለዚ እንተ ደኣ ዘይትኽእሉ መውፅእ ኣለዎ፣ ኤግዚት ዶር ኣለዎ እግዚኣብሔር። ምክንያቱ ቃሉ እዩ። ኣነ ንቃሉ ድየ ዝኣምን ንስምዒተይ፣ ቃሉ ድየ ዝኣምን ንርእይቶ ናይ ሰብ፣ ቃሉ ድየ ዝኣምን ንኣገልጋሊ። ስለዚ ንቃል ኣምላኽ ብምንባብ ኢና ዝሃንፀና ነገር ንወስድ፣ ካብ ዝጎድኣና ነገር ከዓ ንበርር፣ ንሃድም። መፅሓፍ ቅዱስ እንታይ ኢሉ ጎይታ የሱስ ክርስቶስ ባዕሉ? ኣባጊዐይ ኢሉ ድምፀይ ይሰምዓ። እዚ እኮ ዋላ ናይ ትንቢት እውን ኣገልግሎት እዩ። ድምፀይ ይሰምዓ ማለት ካባይ ከም ዝኾነት ድምፂ ሲ ይሰምዖ፣ የለልዮ፣ ፍልይ የብሎ። ድምፀይ ይሰምዓ፣ ናተይ እየን ዝሰምዓ። ድምፂ ካልእ ግን ኢሉ ዘይፈልጦ ስለ ዝኾነ ካብኡ ይገልባ እምበር ኣይስዕቦን እዩ። ድምፂ ካልእ ማለት እንታይ ማለት እዩ? ድምፂ ናቱ ተደኣ ኣንፃሩ ማለት እዩ። ኣንፃር ናይ ጎይታ። እቲ ቅኑዕ እንተ ደኣ ኮይኑ ኣንፃር ቅኑዕ ጌጋ እዩ፣ ሓቂ? ኣንፃር ሓቂ እንተ ደኣ ኮይኑ ኣንፃር ሓቂ ሓሶት እዩ። ስለዚ ንሓቂ ዝስዕባ ካብ ሓሶት ግን ዝርሕቃ ወይ ከዓ ዝገልባ፣ ናብ ጎይታ ዝቐርባ ካብ ሰይጣን ከዓኒ ዝገልባ እየን ዝኾና ማለት እተን ኣባጊዕ። እዚ ከዓኒ ኣባጊዕ ኣምላኽ ኣጣል የብሉን፣ ኣባጊዕ ጥራይ እየን ዘለዎ። ኣባጊዕ ምዃነን ግን ብምንታይ ይፍለያ እንተላልና በቲ ምፍላይ ናይቲ ድምፂ ማለት እዩ። ስለዚ ኩሉ ዝመፅእ ዘበለ ከሸብረና ምሻሎ እዚ ከፍርሃና ገለገለ ኣይኮነን። ዝኾነ ይኹን ዋላ ብፍላይ መፈራርሒ እንዳተጠቐሙሉ ዝኸዱ ኣገልገልቲ ብዙሕ ስለ ዝረኣዩ ብፍላይ ኣብዚ ናይ ትንቢት ዓለም ኖ እግዚኣብሔር ከፈራርሕ እንተ ደኣ ደልዩ ብኣይ ገይሩ ኣይኮነን ዘፈራርሖ። ባዕሉ፣ ባዕሉ፣ ባዕሉ። ኣምላኽ እኮ ብታሪኽ እኮ ገሊኦም ንስም ኣምላኽ መን እዩ ኣምላኽ ዝበሉ እኮ፣ በል እቲ ልዑል ኣብ ልዕሊ መንግስቲ ሰብ ከም ዝመልኽ ክሳዕ ትፈልጥ፣ ክሳዕ ማለት ካብ ክሳብ ብሎ፣ ካብዚኣ ክሳዕ ትፈልጥ፣ ክሳዕ ዝርድኣካ ከም እንስሳ ሳዕሪ ክትበልዕ ኢኻ ኢሉ፣ ሳዕሪ ዘብልዕ ኣምላኽ፣ እዚ ኣምላኽ እዚ እኮ እዩ። ሕጂ ብምሕረት ስለ ዝመፀና በቃ ኩሉ ምሻሎ መልክዕ ባርያ ወሲዱ ርእሱ ትሒቱ ብኩሉ ንብረቱ በቃ ከም ሰብ ዝመሰለ በቃ ጎይታ ዝተሓተ ስለ ዝመፀና ኣምላኽ ምዃኑ ክንርስዕ የብልና። ኣምላኽ እዩ ድማ ሴም ታይም ማለት እዩ። ስለዚ ቃል ኣምላኽ ብዘንበብናዮ መጠን ብዝኾነ ዕቤት ናይ ኣምላኽ እንዳጎልሐ ብህይወትና ሓይሊ ናይ ሰይጣን ከዓኒ ድኹም ምዃኑ እንዳፈለጥና። ምኽንያቱ ሰይጣን ዘፈራርሓና፣ ዘብክየና፣ ናብ ዘየድሊ ነገር ዘንፍፀና ዘሎ ንምንታይ እንተ ደኣልና፣ ምኽንያቱ መንነት ናይ ኣምላኽና ኣይፈለጥናዮን ኣለና። ስለዚ ክንፈልጦ ይግብኣና። ቃል ኣምላኽ ከም ዝብሎ ግን ንኣምላኽ ንፍለጦ፣ ክንፈልጦ ከዓ ንስዓቦ ስለ ዝኾነ ንፉዓት ሓቀኛታት ሰዓብቲ ንመን ንስዕብ ከም ዘለና ከዓ ኣነፂርና ክንፈልጥ ኣለና። ንዘይከውን ነገር ናቱ እንተ ደኣ ዘይኮነ ካብኡ ይገልባ እንተ ደኣ ኢልካ ንሕና ዘየግልብ መገዲ ዘለና ይመስለኒ። ስለዚ ነቲ ቃሉ ነቲ ናቱ ዝኾነ ድምፂ ንሰምዓሉ ልዕሊ ዝኾነ ይኹን ቃሉ ኣለና። ምኽንያቱ ሰባት ኣገልገልቲ ኣብ ሓቂ ጸኒሖም ናብ ካልእ ክቕየሩ ይኽእሉ፣ ቃል ኣምላኽ ግን ኣይልወጥን። ስለዚ ወገን ቃሉ ንኹን። እግዚኣብሔር ከዓ ወገን ቃሉ እዩ። ንቃሉ ሕጂ ቃል እግዚኣብሔር መጺስ ኢሉ ምሽ ንክልተ ነቢያት ዝተዛረቦም ኣብ ኣኾሎ ተዛሪበ በዚኣ ክውዳእ። ንኤርምያስ ምዕራፍ 1 እንታይ ኢልዎ? ኣታ ኤርምያስ እንታይ ትርኢ ኣለኻ ኢልዎ። ሕቶ ይሓትዎ። መን ይሓትቶ? ቃል እግዚኣብሔር መጺኡ እያ ትብል እታ ጽሕፍቲ። እግዚኣብሔር ኣይኮነን ትብል። ቃል እግዚኣብሔር መጺኡ ድማ ንኤርምያስ፣ ኣታ ኤርምያስ እንታይ ትርኢ ኣለኻ ኢልዎ። ሽዑ እንታይ ኢልዎ? ጨንፈር ኦም ለውዚ ርኢ ኣለኹ ምስ በለ እንታይ ኢልዎ? ሽዑ ንቃለይ ክተግሃሉ፣ ንመን? ንቃልካ ኣይበሎ። ንቃለይ ክተግሃሉን ከም ዝፍጸም ድማ ክገብሮን እየ እሞ ጽቡቕ ርኢኻ ኢልዎ። ጽቡቕ ርኢኻ በቃ። ስለዚ ጽቡቕ ርኢኻ ዝብለካ ዓይነት ምርኣይሲ ክትርኢ ኣለካ። ንቃሉ ድማ ቃል እግዚኣብሔር መጺኡ ይዛረበካ እዩ። ኣብ ቀዳማይ ነገስት ምዕራፍ 19 እንተ ደኣ ኸድካ ኤልያስ እዚ ከመይ ዝኣመሰለ ጅግና ን450 ነቢያት በዓል ኣብ ሩባ ቂሶን ከይዱ ዝሓረዶም ሲ ኣክኣብ ንኢዛቤል ሰበይቱ ምስ ነገራ፣ ምኽንያቱ ከም ኣክኣብ ዝበለ ንኽፉእ ዝተሸጠ ኣይነበረን። ብጣዕሚ ሓደገኛ ዝኾነ ሰበይቲ ነይራቶ። ሽዑ ምስ ነገራ፣ ጽባሕ ከምዛ ግዜ እዚኣ ከም ሓደ ካባታቶም እንተዘይገይረካ ኣማልኽተይ ከምዚ ይግበሩኒ ከምዚ ድማ ይወስኹኒ ምስ በለቶ ሲ ነብሱ ከድሕን ህድማ ጀሚሩ። እዚ ከመይ ኣብ ምዕራፍ 18ስ ክንደይ ከመይ ዝኣመሰለ ጅግና እኮ እዩ። ከላግጸሎም ጸንሐ። ምናልባት ኣምላኸይ እሞ ገይሹ ከይከውን፣ ዓው ኢሉ ምናልባት ጸውዕዎ ደቂሱ ከይከውን ዝብል ዝነበረ ምዕራፍ 19 ግን ክሃድም ከሎ ንሪኦ። ምኽንያቱ እንታይ እንተ ደኣልና ኩሉ ግዜ ዕቤት ናይ ኣምላኽ ናይ ሕጂ ጅግና ኢኻ ማለት ጽባሕ ጅግና ኢኻ ማለት ኣይኮነን። ጅግና ጸኒሕካ ጽባሕ ንጎ ጀግና ክትቅየር እውን ትኽእል ኢኻ። እንተ ደኣ ብትኽክል እቲ ተምልኾ ኣምላኽ ምሳኻ ከም ዘሎ እንተ ደኣ ዘይነጺርካ። ነብሱ ከድሕን እንዳሃደመሲ ኣነ ካብ ኣቦታተይ ኣይበልጽን እየ ውሰደኒ ይብል። ምውሳድ እንተ ደኣ ኮይኑ ጠጠው ዘይብላ እሞ እንታይ ኮይኑ? ነብሱ ከድሕን እንዳጎየስ ግን ውሰደኒ ከኣ በል። ዝገርመካ ግን መልኣኽ እግዚኣብሔር ነቕኒቑ ኣብ ትሕቲ ክልዓ ምስ ደቀሰ ምሽ ሓደ መልኣኽ እግዚኣብሔር ነቕኒቑ ዝብላዕ ሂብዎ ስተ እውን መሊሱ ክንዲ ዘንቆሐስ ኣደቂስዎ። እቲ ዝበልዖስ መሊሱ ድቃስ ገይሩ። እንደገና መልኣኽ እግዚኣብሔር ነቕኒቑ ነዊሕ መገዲ ኣለካ ብላዕ ኢልዎ። ሽዑ ካብ ሓይሊ ናይቲ ብልዒ ዝተላዕለ ክሳብ ሆሬብ ከረን ኣምላኽ ብሓይሊ ክኸደ ምስ በለ ኣብኣ ምስ ከደ ሆሬብ ከረን ኣምላኽ ኣብ በዓቲ ኣትዩ እዩ ዝብለና። ኣብ በዓቲ ምስ ኣተወ እንታይ ይብል? ቃል እግዚኣብሔር መፂኡ። ልክዕ ከመይ ኮይኑ ይረኣየካ ማለት እዩ? ኣብቲ በዓቲ እንዲ ዘሎ ቃል እግዚኣብሔር መፂኡስ ኣታ ኤልያስ እንታይ ትገብር ኣለኻ ኢሉ። እሱ ኸ እንታይ ይብል? ደቂ እስራኤል ኪዳንካ ሓዲጎም መሰውኢታትካ ብጃይ ጅግንነት ዕላል ጥራይ ዝዕልል። ብዙሕ ግዜ ምስ ከደ ብድሕሪኡ ምልክታት ኣርእይዎ። ኣምላኽ ዘይብሉ ዓይነት ኣከያይዳ ኣርእይዎ። ኣኻውሕ ስንጥቕ ንፋስ ኣርእይዎ። ምንቅጥቃጥ ምድሪ ኮይኑ፣ ሓዊ ኮይኑ፣ ኣብ ኩሉ ግን ኣምላኽ ኣይነበረን። ኣምላኽ ዘይብሉ ብዙሕ ማዕበላት ኣሎ። ኣምላኽ ክነግረካ መንነቱ ከመይ ገይሩ ይገልጽ ንህዝቡ እንተ ደኣ ኢልና፣ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ዝብል ኣብ መዝሙር ዳዊት 46:10 ዘሎሲ ህያው ቃል እዩ። ኣብ ህድኣት እያ። ኣምላኽ ንልብኻ ይዛረቦ እሞ ይረትዖ ይሕዞ። ሽዑ ህዱእ ንፋስ መጺኡ ይብለና። ሽዑ ኣታ ኤልያስ ኣብዚ እንታይ ትገብር ኣለኻ ኢሉ። እዚ መልሲ መሊሱ። ሽዑ እግዚኣብሔር ግን ኣብ ትኽክል ጎደና ኣይነበረን፣ በታ ዝመጻኻያ በረኻ ደማስቆ ጌርካ ተመለስ ኢሉ። ምኽንያቱ ዕዩ ይወደን። ኣታ ኣነ ብሓቂ እብለካ ኣለኹ፣ ኣምላኽሲ ንሕና እንተ ንኸውን ሕጂ እንተ ዝሃድም፣ እቲ ሃዳሚ ምበልናዮ ምሽ? ኣምላኽ ግን ዋላ እንዳሃደምና እኮ እዩ በቃ፣ በቃ እዚ ዳግማይ ዕድል በቃ። ሕጂ በታ ዝመጽኻዮ በረኻ ደማስቆ ጌርካ ተመለስ፣ ንሓዛኤል ኣብ ሶርያ ክነግስ ቅብኣዮ፣ ንየሁ ከኣ ኣብ እስራኤል ክነግስ ቅብኣዮ። እቲ ንኢዛቤል ዘጽድፋ የሁ እኮ እዩ ብድሕሪ ተመሊሱ ዘሎ። ግን ቅብኣዮ፣ እሱ ግን ነብሱ ከድሕን እዩ ይሃድም ኣሎ። ሓደ ሓደ ግዜ ኣምላኽ ኣብ ዝኣሰረና፣ ኣምላኽ ኣብ ዘዋፈረና፣ ኣምላኽ ኣብ ዝጠመረና፣ ኣምላኽ ኣብ ዘቐመጠና ቦታን ሰኣን ምቕማጥና ብዙሕ ከነገልግሎ ዝግብኣና ህዝቢ፣ ብዙሕ ከነገልግሎ ዝግብኣና ነገራት ሓዲግናዮ ንህሉ። ግን ናይ ሎማዓንቲ መልእኽተይ እውን ተመለስ እዩ። ኣምላኽ ናብ ቦታና ክንምለስ እዩ ዝደልየና። ምኽንያቱ ኣገልግሎትና ንማሕበር ኣምላኽ ስለ ዝኾነ ማለት እዩ። እግዚኣብሔር ክህብ ገለ ከሎ ንሓድሕድና ክንጣመር፣ ንሓድሕድና በቲ ጸጋ እቲ ካልእ እውን ክህነጽ ስለ ዝኾነ፣ ሽዑ ግን ብዝኾነ እንታይ ኢልዎ ኸኣ? ንኤልሳእ ከኣ፣ ንኤልሳእ ወዲ ሻፋጥ በዓል ኣቢሜሆላ ኸኣ ኣብ ክንዳኻ። ስለዚ መተካእታ ከይገበርካስ ኣይትህደም እዩ ዝብሎ ዘሎ። ኣብ ክንዳኻ ነቢ ክኸውን ቅብኣዮ ኢልዎ። በታ ዝመጻ ብኣ ተመሊሱ ማለት እዩ። መሊስዎ። ስለዚ እንታይ እየ ዝዛረብ ዘለኹ ኣብዚ እንተ ደኣ ኢልና፣ ቃል እግዚኣብሔር መጺኡ ንትብል ሓሳብ እየ ዝዛረብ። ቃል እግዚኣብሔር መጺኡ፣ ነፍሲ ወከፍና ቃል ኣምላኽ ከነንብብ ኮልና ካብ ስምዒት እንዳወጻና ናብ ርድኢት እንዳኣተና፣ ልብና ካብ ምጽባብ ናብ ምግፋሕ እንዳኸደ፣ ሓሳብ ኣምላኽ እንዳሰላሰልና፣ እንታይ ይዛረብ ኣለኹ፣ እንታይ እየ ዝገብር ዘለኹ፣ ብስምዒት ድየ ብርድኢት ይዛረብ ዘለኹ፣ ከጋናዝበሉ ዘኽእለኒ ትኹል ዝኾነ ንጹር ዝኾነ ቃል ኣምላኽ ኣሎ። ስለዚ ምስ ቃል ኣምላኽ ንተዓረቕ። ገሌና ምናልባት መጽሓፍ ቅዱስና ከቶ ኣይፈልጠካን እየ ዝብለና እውን ክንህሉ ንኽእል ኢና። ማለት ምስ መጽሓፍ ቅዱስና ሌላ ዘይብልና፣ ምስ ተዓበጠ ሓንሳብሲ ብሓድሽ እዩ ዘሎ፣ ዘይበለየ፣ ዘይኣረገ፣ ከም ዘለዎ ሓድሽ እዩ። ዝገርመካ ደስ ክትብለካ፣ ደስ ዝብል ኣይተነበበን ማለት እኮ እዩ ደስ ዝብል። ክንበብ እዩ እቲ ግቡእ። ስለዚ ብዘንበብናዮ መጠን ከዓ መንፈሳዊ ህይወትና፣ ኣንፈትና፣ ኩሉ ነገር ሚዛናዊ ዝኾነ ህይወት ብዝኾነ ዝጥረ ቃል ኣምላኽ ብምንባብ እዩ። ኩሎም ጸጋታት ግን ሃነጽቲ እዮም። ብትኽክል ሃነጽቲ ምዃኖም እነነጽረሉ ሕጂ እውን ቃል ኣምላኽ እዩ። ካብ ቃል ኣምላኽ ወጻኢ መምርሒ ህይወት፣ ካብ ቃል ኣምላኽ ወጻኢ ዝኾነ ሓሳብ ኣምላኽ ዘይብሉ መልእኽቲ፣ ብቃል ኣምላኽ ምስ ተመዘነ፣ ብቃል ኣምላኽ ምስ ተዓየረ፣ ብቃል ኣምላኽ ምስ ተራእየ ኢንቫሊድ ዝገብሮ እንተ ደኣ ኮይኑ ኢንቫሊድ እዩ፣ ዋጋ የብሉን ማለት እዩ። ስለዚ ንቃሉ ጽቡቅ ጌርና ከነንብቦ፣ ሽዑ ንቃሉ ምስ ኣንበብና ሓደ መልእኽቲ ክመጽእ ገለ ከሎ፣ ገና ክመጽእ ገለ ከሎ ናይ ምልላይ እንዳለልና ኢና ንኸይድ። ስለዚ ብዙሕ እውን ኣይንሽገርን ኢና። ስምዒታውያን ኣይንኹን፣ ርድኢታውያን ክንከውን ንቃል ኣምላኽ ነንብቦ በሃላይ እየ። ፓስተር ጎይትሽ ሓወይ፣ ብዙሕ ነገራት እዩ ደስ ኢሉኒ። እንቋዕ ነዚ ቃለ መሕትት ከምዚ ዓይነት ግዜ ወሰድና። ግን ተኸታተልቲ መደብና እውን ክፈልጡ ደልየ። ሓደ፣ ሰለስተ መዓልቲ ብዘይ ምቁራጽ ኣገልጊልካ ኣለኻ። እቲ ኣገልግሎት ድማ ናይ ነዊሕ ሰዓታት ነይሩ። ምናልባት ትማሊ ለይቲ እውን 3 ሰዓትን ፈረቓን ጥራይ ኢኻ ደቂስካ። ከምዚ ዓይነት ልቢ ስለ ዘሎካ፣ ከምዚ ዓይነት ሕራይ ኢልካ ምምጻእካ ባዕሉ፣ ካብ ልብኻ ድፈስስ ድማ ናይ ሓቂ ጀንዊን ዝኾነ፣ ቅንዕና ዝመልኦ፣ ከምቲ ዘለዎ ስለ ዝኾነ፣ ኣዝዩ ደስ ይብለኒ። ብጣዕሚ ከመስግነካ ደሊ። ልዕሊኡ ብዙሕ ቃል ኣምላኽ ምምላኡ ውሽጥኻ ኣዝዩ ደስ ይብለኒ። ኣንብቡ ኢልካስ ንባዕልኻ ግን ተንብብ፣ ተጽንዕ፣ ውሽጥኻ ድማ ተዓቑሮ ምዃንካ እቲ ቃል ክርኢ ከለኹ ኣዝዩ ደስ ይብለኒ። ኣገልጋሊ ኢኻ፣ ኣብ ልዕሊኡ ግን እናሰራሕካ ኢኻ ተገልግል። እዚ ምናልባት ኣነ እውን ብቐረባ እየ ፈሊጠ። ግን ብዙሕ ትጽዕር ሓዊ ምዃንካ ርኢ፣ ኣብ ደቅኻ ኢንቨስት ዝገበርካዮ ርኢ፣ ፍትፈትዎ። ሚዛኑ ሒዝካ ኣለኻ። ምሳኻ እንታይ ደስ ዝብለኒ፣ ወላ ጾታ፣ ዕላል፣ ሰሓቕ ምስ ጎይትሽ ማለት፣ ንጫረቕ፣ ንጻወት። ኣብኡ ሪኻ፣ ቅዱሱን ሚዛን እዩ። ኣብቲ ቁም ነገር ክኾን ከሎ ናይ ሓቂ ዲዕ ዝበለ ቁም ነገር፣ ኣብቲ ሰሓቕ ጾታ ክኾን ከሎ ከዓ ንስሓቐሉ፣ ንጻወተሉ። ብዙሕ ነገር ኣሎ። ተኸታተልቲ መደብና ክፈልጥዎ ዝደሊ። እግዚኣብሔር ኣምላኽ ብርኽ ከብልካ፣ ኣዝየ ድማ እየ ዘመስግነካ። ሕጂ ሰዓት 1 ናይ ለይቲ ኮይኑ ኣሎ፣ ምናልባት ሰባት ክርእይዎ ስለ ዘይክእሉ እዩ እቲ ሰዓት። ጽባሕ ድማ ንግሆ፣ ናብ ዓድኻ ክትከይድ ኢኻ፣ ኣይሮፕላን ክትጽበየካ እያ። ስለዚ፣ ኣዝየ ከመስግነካ ደስ ይብለኒ፣ ብስመይን ብስም ተኸታተልቲ ፍሬ ፕሮዳክሽንስ። ተኸታተልቲ መደብና ድማ ከምቲ ወትሩ ክሳዕ መወዳእታ ስለ ተኸታተልኩም ኣዝየ የመስግነኩም። ብዙሕ ነገር ተማሂርኩም ክትኮኑ፣ ኣነ ብዙሕ ተማሂረ ኣለኹ፣ ከማይ ተማሂርኩም ክትኮኑ ድማ ብሓቂ ተስፋ እገብር። ኣብ ዝመጽእ ዘሎ ፕሮግራም፣ ኣብ ዝመጽእ ዘሎ መደብ ክሳዕ ንራኸብ፣ ደሓን ቀንዩለይ፣ ኣብዚ እሰናበተኩም።